ኣብ ሕዝቅኤል 47 እንታይ ይብል? እግዚኣብሔር ይመስገን። ሃሌሉያ። መንፈስ ቅዱስ ሕጂ ምሳና ኣሎ። ተጸባበዩ። ሓድሽ ነገር ተጸባበዩ። ሓድሽ ነገር ብሓቂ እብለኩም ኣለኹ። እዛ ናህና ቤተ ክርስቲያን ንእሽለይ እኳ ተመሰለት፣ ኣብ ኩሉ ጉባኤታት እንድሕር ሪኢኹሞ መንፈስ ቅዱስ ከዕለቕልቕ እንከሎ፣ ሓይሊ እግዚኣብሔር ክግለጽ እንከሎ፣ ጎይታ መጺኡ ክፍውስ እንከሎ፣ ጎይታ በቃ ከጸናንዕ እንከሎ፣ ጎይታ ባዕሉ ክምህር እንከሎ፣ ዋው፣ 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 ክብሪ ንኣምላኽ። በዛ ቤተ ክርስቲያን እዚኣ እውን ልክዕ ከምኡ ክኸውን በጌታ በየሱስ ክርስቶስ ስም። ሪባ ሻላባ ጋላቦሳ። ኣብ ሕዝቅኤል 47 ሲ ለማቕኒ ይሪኦ ነይረ። እንዳጸለኹ ከለኹ እቲ ቃል ይሪኦ ነይረ። ኣብ ሕዝቅኤል 47 ሲ እንታይ ይብል ነይሩ? ካብቲ መቕደስ ማይ ይፈስስ ነይሩ እዩ። ካብቲ መቕደስ ናይ እግዚኣብሔር ማይ ይፈስስ ነይሩ። መንፈስ ቅዱስ ካብ መቕደስ እዩ ማይ ዘፍስሰልና። ካብቲ መቕደስ ሽዑ እንታይ ኢሉ ሕዝቅኤል? ናብቲ ውሻጠ ዓጸድ የእተወኒ። እቲ ሒዝዎ ነበረ መልኣኽ ናብቲ ውሻጠ ዓጸድ ምስ ኣእተወኒ ኢሉ። ኣብኡ ኸዓ ዓይኒ ማይ ነቲዑ ረኹ። ዓይኒ ማይ ከዓ እንታይ ይገብር ነይሩ? ይፍልፍል ነይሩ። ካብቲ ውሽጢ ዝወፅእ ነይሩ ዓይኒ ማይ። ድሕሪኡ ካብቲ መቕደስ ከዓ ይፈስስ ነይሩ እቲ ማይ። ካብቲ መቕደስ እንዳፈሰሰ ከሎ እቲ ማይ ከዓ ናብ ምንታይ ይኣቱ ነይሩ ኢልዎ? ናብቲ ባሕሪ ይኣቱ ነይሩ ኢልዎ። እቲ ባሕሪ ከዓ እንታይ ኮይኑዎ? ተፈወሰ ኢሉ። ሃሌሉያ፣ ሃሌሉያ፣ ተፈወሰ ኢሉ። ሎማዓንቲ ናትካ ነገር ክፍወስ እዩ በኢየሱስ። ሎማዓንቲ ናትኪ ነገር ክፍወስ እዩ። ሎማዓንቲ ናህና ነገር ክፍወስ እዩ። ሎማዓንቲ ናይዚ ሕብረት እዚ ነገር ክፍወስ እዩ። ሎማዓንቲ ኣብዚ ቦታ እዚ ዘይመፁ ዘለዉ ነገራቶም ክፍወስ እዩ። ኣብዚ ጉባኤ ፈውሲ ክኸውን እዩ። ኣብዚ ሕብረት ፈውሲ ክኸውን እዩ። ኣብዚ ከባቢ ዘለዋ ቤተ ክርስቲያናት ኣብዚ መፅኤን ክፍወሳ እየን። ካብቲ ውሽጢ ድማ ዓይኒ ማይ ነትዐ ይብል። ማማ፣ ማማ። ድሕሪኡ እንደገና እግዚኣብሔር ይመስገን። ድሕሪኡ እቶም ኣብኡ ዝነበሩ ዓሳታት ከዓ እንታይ ኮይኖም ይብል? እቶም ኣብኡ ዝነበሩ ፍጥረታት ህያው ኮይኖም ይብል። ህያውያን ኮኑ ይብል። ሎሚ ዝሞተ ነገራት ህያው ክኾኑ እዩ። ሎሚ ዝሞተ ነገራት ህያው ክኾኑ እስከ በሉ። ሎሚ ዝሞተ ነገራት ኣይትዝሓሉ እብለኩም ኣለኹ። ኣይትዝሓሉ። ሃሌሉያ። ንጉስ ኣብ ማእኸልካ እንተ ደኣ ኣሎ፣ መን እዩ ደው ዘይብል? ደው ኢልና ክንጽሊ ኢና ሕጂ። ንቑሩብ ደቓይቕ ደው በሉ ሓንሳብ። ደው ኢልና ክንጽሊ ኢና። ንጉስ ክብሪ ኣብ ማእኸልና ኣሎ። ጎይታ ኣብ ማእኸልና ኣሎ። ጎይታ ኣብ ማእኸልና ስለ ዘሎ፣ መንፈስ ቅዱስ ኣብ ማእኸልና ስለ ዘሎ፣ ስጋ ድኹም ኢሉ፣ መንፈስ ግና ህያው እዩ ዝገብር። ሃሌሉያ፣ ሃሌሉያ። በጌታ በየሱስ ክርስቶስ ስም እንታይ ይብል ኣሎ እቲ ቃል መስለኩም? ኣብኡ ዝነበሩ ተፈወሱ። እቶም ኣብኡ ሞይቶም ዝነበሩ ፍጥረታት ተፈወሱ ይብል። ሎማዓንቲ ዝሞተ ነገራትካ ክፍወስ እዩ በኢየሱስ ክርስቶስ ስም። ሎማዓንቲ ዝሞተ ነገራትካ ክፍወስ እዩ። ምኽንያቱ ካብቲ መቕደስ ማይ ይፈስስ ኣሎ። ካብ መንፈስ ቅዱስ ይሓልፍ ኣሎ። ካብ መንፈስ ቅዱስ ይሓልፍ ኣሎ። ንነዊሕ ዓመታት ዘድከመካ ይሓልፎ ኣሎ ጎይታ። ኣይትሓልፍን ኢኻ ዝበለካ ይሓልፎ ኣሎ መንፈስ ቅዱስ። መንፈስ ቅዱስ ምስ ሓለፈ ናብቲ ማይ ምስ ኣተወ እቲ ማይ ድማ ተፈወሰ ይብለና። ሃሌሉያ። የሱስ ጎይታ እዩ። ክብሪ ንኣምላኽ። ሎማዓንቲ ቃል እግዚኣብሔር ዘካፍለኩም ሓንተይ መዘምራን ዘሚሮም እዮም። ጸጋ ዝብል እዩ። እግዚኣብሔር ይመስገን። ብጸጋ ዕበዩ ዝብል እዩ። ብጸጋ ዕበዩ ዝብል እዩ ቃል እግዚኣብሔር ሎማዓንቲ ዘካፍለኩም። ብጸጋ ዕበዩ። እዚ ቃል እዚ ብኸመይ መጺእኒ፣ ብኸመይ ኣብ ልበይ መጺኡ እንተ ደኣ ኢልኩኒ፣ ንጎይታ ዝሓተትክዎ ነገር ነይሩ። ጎይታ ኢለዮ፣ እዚኣ ቤተክርስትያንስ ብኸመይ ዓይነት ቃል ኢኻ ክትዕብያ ደሊኻ ዘለኻ? ወይ ኣይናይ እቲ ንዓና ቃል ዘውጻና? ንሕና ኣብዚ ቤተክርስትያን ብዙሕ ዓይነት ስብከታት ንሰብኽ ኣለና። ንዓና ከውጻና ዝኽእል ቃል ግን ኣየናይ እዩ? ጎይታ ኢለ ይሓቶ ነይረ። ዝሓለፈ ኣርባዕተ ትምህርታት ሂብኒ። ኣርባዕተ ናይ ቃል ኣምላኽ ኣርእስቲ ሂብኒ። ሕጂ ነዚን ኣርባዕተ ናይ ቃል ኣምላኽ ኣርእስቲ ንዐን እናተዳሉ ከለኹ ግን ጸጋ ዝብል መጺኡ። ሃሌሉያ። ብጸጋ ዕበዩ ዝብል መጺኡ። ብጸጋ ዕበዩ በኢየሱስ ክርስቶስ እዩ። ሎማዓንቲ መልእኽተይ ብጸጋ ምዕባይ እንከሎ ግን ሓንቲ ነገር እየ ሎማዓንቲ ከመሓላልፈልኩም ደልየ ዘለኹ። ብዛዕባ ናይ ጸጋ ፍልጠትኩም ክዓቢ። ካልኣይ ከዓ ብዛዕባ ጸጋ ምርዳእ። እምነትና ኸዓ፣ እምነት ምርዳእ እንድያ፣ በቃ ብእምነት እውን ክንዓቢ። እዚ እዩ ዘዕብየካ። ካልእ ናይ ጻዕሪ ጉዳይ፣ ናይ ጉያ ጉዳይ፣ ናይ ትገብሮ ኩሉ ነገር እግዚኣብሔር ንሱ ይኮነን ዘሐጉሶ። ብዛዕባ ጸጋ ክትርዳእ ኣለካ። ጸጋ ማለት እንታይ እዩ ተራኢና? እግዚኣብሔር ሰሪሕዎ ዘሎ ስራሕ መጀመርታ ከይተረዳእካ ንስኻ ባዕልኻ ክትሰርሕ፣ ክተገልግል፣ ክትዓይ ኣይትኽእልን ኢኻ። ምኽንያቱ እንታይ ኮንካ ኣላ? እግዚኣብሔር በዚ ክሓልፍ፣ ንስኻ በዚ ክትሓልፍ እያ። ምትሕልላፍ ክኸውን። እግዚኣብሔር ሕጂ እንታይ ደልያ ኣሎ እዛ ቤተክርስትያን? ብጸጋ ክትዓቢ፣ ብጸጋ ክትመልእ፣ ኩሉ ብጸጋ ክትሳገር። ስለዚ እንታይ ክትከውን? ብጸጋ በቃ። እዚ ናይ ውህበት ጸጋ ዝብል ትምህርቲ ኣብ ናይ ሰሉስ ተማሂርና ኣለና። እግዚኣብሔር ይመስገን። እቲ ኣብ ሰሉስ ተማሂርና ዘለና ጸጋ ሓደ ካብቲ ናይ ውህበታት፣ ብዛዕባ ውህበት እሱ ይኮንኩን ኣነ ሕጂ ዝዛረብ ዘለኹ። ሕጂ ጎይታ የሱስ ክርስቶስ ሰሪሕዎ ዘሎ ጸጋ፣ እቲ እግዚኣብሔር ሂብና ዘሎ ጸጋ፣ ነዚ ክንርዳእ። ነዚ እንድሕር ተረዲእና ክንዓቢ ኢና። ነዚ እንድሕር ተረዲእና ኸዓ እንታይ ኮይና? ብፍልጠት ኣምላኽ ክንወጽእ ኢና። እግዚኣብሔር ከኣ እንታይ ክገብር እዩ? ጸጋ ክለቅቕ እዩ። እቲ ጸጋ ክልቀቕ እዩ። ጸጋ ሓደ ሓደ ግዜ ዘይልቀቕ ዝኾነ ነገር ዝሓዞ ነገር ኣሎ። ንሕና ብጽሕና ውስንነት ኣለዎ። ንሕና ርድኢት ውስንነት ኣለዎ። ንሕና በጺሕናዮ ዘለና መንፈሳዊ ደረጃና ውስንነት ኣለዎ። ስለዚ ኣብ ደረጃ እዚ ጸጋ ዘይተለቀቀ ዘሎ እንታይ ኮይኑ? ፍልጠትና ውሑድ፣ እንደገና ደረጃና ኸዓ ውሒዱ ስለ ዘሎ እዩ። እግዚኣብሔር ግን ብፍልጠት ጸጋ ዕበዩ ይብለና ኣሎ። ኣሜን። ሃሌሉያ። መርሓዊ፣ ሕጂ ክብሪ ንኣምላኽ። እታ ቀንዲ መልእኽተይ ክትሕዙ መወዳእታ ከማ ንሳ እያ ክብላ፣ ብፍልጠት ጸጋ ምዕባይ። ኣሜን። ብፍልጠት ጸጋ ምርዳእ። ኣሜን። እዚ ነገር እዚ እንድሕር ተረዲእና፣ በቃ፣ ሴርና ከም ፋረስ ክንወጽእ ኢና። ኣሜን። ሕራይ እግዚኣብሔር ይመስገን። ወንጌል ሉቃስ ምዕራፍ 2 ጥቕሲ 40 ኣንብበለይ። እቲ ህፃን ዓበየ፣ ብመንፈስ ድማ ደልደለ፣ ጥበብ ከኣ መልኦ፣ ጸጋ ኣምላኽ እውን ኣብኡ ነበረ። ኣሜን። ክብሪ ንኣምላኽ። ሃሌሉያ። ኣሜን። እቲ ህፃን ድማ እንታይ ኢሉ? ብመንፈስ ደልደለ። ደልደለ። ኣሜን። ጥበብ ድማ መልኦ። ኣሜን። ጸጋ ድማ ኣብ ልዕሊኡ ነበረ ይብል። ኣሜን። እግዚኣብሔር ይመስገን። እንታይ ሒዝዎ ነይሩ ንዑ? ጸጋ ሒዝዎ ነይሩ እቲ ህፃን። ክብሪ ንኣምላኽ። እቲ ህፃን፣ ሃሌሉያ፣ እቲ ህፃን ብመንፈስ ዓበየ። ክብሪ ንኣምላኽ። ብመንፈስ ዓብዩ። መጀመርታ ህፃን እዩ ነይሩ። ህፃን እዩ። ደሓር ግን ብመንፈስ ዓብዩ። ድሕሪኡ ኸ እንታይ እዩ? ብጥበብ ዓብዩ። ድሕሪኡ ኸ እንታይ እዩ? ጸጋ ኣብ ልዕሊኡ ነበረ ይብል። ስለዚ እግዚኣብሔር ይመስገን። ሓደ ነገር ክርዳእና፣ ጎይታ የሱስ ክርስቶስ ምስ ጸጉ እዩ ተወሊዱ። ምስ ጸጉ እዩ ተወሊዱ የሱስ ክርስቶስ። የሱስ ክርስቶስ ምስ ጸጉ እዩ ተወሊዱ። መንፈስ ቅዱስ ግን ደሓር እዩ ተመሊኡ። ባዕሉ መለኮት እንድዩ የሱስ። ኣብ ኣዴና ማርያም መለኮት እንድዩ፣ መለኮት መንፈስ ቅዱስ እንድዩ። ባዕሉ መለኮት እንድዩ ኣብ ኣዴና ማርያም ኣትዩ ዘሎ። ግን ሃሌሉያ፣ የሱስ ክርስቶስ ምስ ጸጉ እዩ ተወሊዱ። መንፈስ ቅዱስ ግን ደሓር እዩ ተመሊኡ ማለት እዩ። ጸጋ መዓስ እዩ መጺኡ ግን እንድሕር ኢልና፣ ጸጋ ናብ ቤተክርስትያን መዓስ እዩ ተለቂቑ እንተ ደኣ ኢልና፣ ድሕሪ መስቀል እዩ። ድሕሪ መስቀል። ቅድሚ መስቀል ካብታ የሱስ ክርስቶስ ዝተወለደላ ክሳዕ እታ ዘይተሰቕለላ ዘበን ብሉይ ኪዳን ዘበን ሕጊ እዩ ነይሩ። የሱስ ንባዕሉ ሕጊ የኽብር ነይሩ። ሕጊ ፈሪሳውያን የኽብር ነይሩ። ኣብ ገለ ገለ ግን ጸጉ ይገልጽ ነይሩ። ኣብ ገለ ገለ ኸዓ ንገለ ሰንበታት ይስዕር። ኣብ ገለ ገለ ኸዓ ገለ ነገር ለምጻማት ብኢዶም ክትሓዙ ይግብኦ። ሕጊ እውን የፍርስ ነይሩ። ኣብ ገለ ገለ ዘይግባእ ነገር ይገብር ነይሩ። ስለዚ ክብሪ ንኣምላኽ። ምስ የሱስ ጸጋ ነይሩ። በቃ ምስ የሱስ ጸጋ ነይሩ። እዚ ጸጋ እዚ ኸዓ ምስ የሱስ ዝነበረ እንታይ ይገብሮ? ስጋዕ መወዳእታ ሓፍ የብሎ ነይሩ የሱስ ክርስቶስ። ስለዚ ክልተ ዓይነት ጸጋ ከም ዘሎ ክርዳእና ኣለዎ። ክልተ ዓይነት ጸጋ ከም ዘሎ፣ እቲ ሓደ ጸጋ ናይ መከራ ጸጋ እውን ኣሎ። እቲ ሓደ ጸጋ፣ ሃሌሉያ፣ እቲ ጸጋ ናይ ምድሓን ጸጋ፣ ከምኡ ኸዓ ኣብዚ ምድሪ እዚ ብዓወት ዘመላልሰና ጸጋ ኣሎ። ስለዚ ክልተ ዓይነት ጸጋ፣ እቲ ናይ መከራ ጸጋ ኣብነታዊ፣ ሮሜ 16 ጥቕሲ 4 እስከ ሓደ ሰብ ይጽለል። ንሳቶም ኣብ ክንዲ ህይወተይ ክሳዶም ዘሕለፉ፣ ብዘለዋ ማሕበራት ኣህዛብ ኣይኮሳ ኣይኮነትን፣ ክብሪ ንኣምላኽ። ሶሪ፣ ከምዚኣ ትብል፣ ጸጋ ጎይታና የሱስ ክርስቶስ ምሳኻትኩም ትኹን ትብል እያ። ኣብታ መጨረሻ ዘላ እያ መስለኒ። ኣብያ ዘላ መስለኒ። ሕጂ ክብሪ ንኣምላኽ፣ ደሓን፣ እታ ጥቕሲ ጸሓፍኳን። ስለዚ ጸጋ ጎይታና የሱስ ክርስቶስ ምሳኹም ይኹን እንዳበለ 24። 24? ጸጋ ጎይታና የሱስ ክርስቶስ ምስ ኩላትኩም። ምስ ኩላትኩም። ኣሜን። ኣብ ኩሉ ጽሑፈቱ ሃዋርያ ጳውሎስ ጸጋ ምሳኹም። ሕጂ ብመከራ ዝፍለጥ ጳውሎስ እዩ። ናብ ካልእ ከይከድና፣ ጸጋ ዘለዎ ንመከራ ሰጊሩ ዝሓለፈ ጳውሎስ እዩ። ጳውሎስ ብመከራ ከማይ የለን ኢሉ፣ ምካሐ ኢሉ በቃ። ደሓር ኣብ ህይወቱ እውን ጸጋ እንዳበዝሓሉ፣ ክብሪ ኣምላኽ እንዳበዝሓሉ፣ ክሳዕ ሳልሳይ ሰማይ እንዳተነጠቐ ምስ ከደ፣ ድሕሪኡ ግን ሓደ ኣብ ህይወቱ ኸዓ ዘዳኸሞ ነገር ነይሩ። እቲ ዘዳኸሞ ነገር ምስ ነበረ፣ ሽዑ ንጎይታ እንታይ ኢልዎ? ለሚንዎ። ምስ ለመኖ፣ እዚ ዘዳኸመኒ ነገር ካባይ ኣርሕቐለይ ኢልዎ። ንሱ ኸዓ እንታይ ኢልዎ? ሓይለይ ብድኻም እዩ ዝፍጸሞ፣ ጸጋ ይኣኽለካ ኢልዎ። ስለዚ ጳውሎስ ዘዳኽሞ ነገራት ነይሩ፣ ዘዳኽሞ መከራታት ነይሩ። ልዕል ከይብል፣ ናይ እግዚኣብሔር ጸጋ ግን እንዳለዓለ፣ እንዳለዓለ ልዕል ይመጽእ ነይሩ። ስለዚ ጸጋ ምሳኹም ይኹን። ልዕሊ 130 ድዩ ገለ ጸጋ፣ ጸጋ፣ ጸጋ እንዳበለ ተዛሪቡ ኣሎ ሃዋርያ ጳውሎስ። እንታይ ተልኩምኒ? ኣነ ግና ኣብ ጸጋ ኣምላኽ እውከል ይብል ዳዊት። ንሱ ድማ፣ ሃሌሉያ፣ እዚ ኣነ ዘለኽዎ እንድዒ ኣነ ኣይኮንኩን፣ ሓደ ነገር ኣሎ ብድሕረይ እንዳበለ ይዛረብ። እግዚኣብሔር ይመስገን፣ እቲ ጸጋ ናይ የሱስ እዩ። ስለዚ ብዛዕባ ጸጋ እንድሕር መጺና፣ ክብሪ ንኣምላኽ፣ ኢየሱስ ጸጋ ነይርዎ። ጳውሎስ ከኣ ብመከራ ዝሓለፈ ናይ እግዚኣብሔር ሰብ፣ ጸጋ ዝበዝሓሉ ሰብ ከም ዝነበረ የረዳና። ኣብ ጢሞቴዎስ እውን ንኽትድሕኑ ጥራይ ኣይኮንኩም ጸጋ ተቐቢልኩም ዘለኹም፣ መከራ ንኽትጸጉ ከላ እዩ። ስለዚ ይረዳእና፣ ክርስትያናት ብመከራ ክንሓልፍ ከለና ጸጋ እንዳሃለዎ ምሳና፣ ሰይጣን ሓደ ሓደ ግዜ ተዋጊኡ ከዳኽመና ይመጽእ። ሓደ ሓደ ግዜ ንምንታይ ተልካ ንእግዚኣብሔር ብኡ ክትሓልፍ እንድሕር ደሊካ ክትሓልፍ ትኽእል ኢኻ። ሃሌሉያ። እዚ ናይ ጎይታና የሱስ ክርስቶስ ጸጋ ምውላድ ግን፣ ሃሌሉያ። እዚ ናይ ጎይታና የሱስ ክርስቶስ ጸጋ ምውላድ ግን፣ የሱስ ጎይታ እዩ። ሓደ ነገር የረዳና። እንታይ ኢለኩም ጸኒሐ? የሱስ ምስ ጸጉ እዩ ተወሊዱ ኢለኩም። ናህና ጸጋ ግን፣ ናይ ቤተ ክርስቲያን ጸጋ ግን ድሕሪ መስቀል እዩ ተለቒቑ። ምኽንያቱ ክሳዕ እታ የሱስ ክርስቶስ ዝነበረላ ዘበን ብሉይ ኪዳን እዩ ነይሩ። ካብ ዮሃንስ መጥምቕ ጀሚርኩም ክሳዕ የሱስ ክርስቶስ ዘይተሰቕለላ ዘበን ብሉይ ኪዳን ነይሩ። እግዚኣብሔር ኣቦ ንጎይታ የሱስ ክርስቶስ ሰዲድዎ እዩ ንምድሓን። ግን ናይ ግድን እቲ ዕርቂ ኣይተፈጸመን እዩ ነይሩ። እቲ ዕርቂ ምስ ኣቦ ኣይተፈጸመን ነይሩ። ምኽንያቱ የሱስ ክስቀል ኣለዎ። ደም ከፍስስ ኣለዎ። እቲ ደም እዩ ዘድልዮ ዘሎ ጎይታ። እግዚኣብሔር እቲ ደም እዩ ዘድልዮ ዘሎ። ስለዚ የሱስ ክስቀል ኣለዎ። የሱስ ምስ ተሰቕለ ሽዑ እንታይ ኮይኑ ማለት እዩ? መጋረጃ ቤት መቕደስ ተቓደደ። ድሕሪ እንታይ ኮይኑ? ናይ እግዚኣብሔር ጸጋ ተለቒቑ። እግዚኣብሔርን ሰብን ዕርቂ ኮይኑ። ሃሌሉያ። ድሕሪኡ ንቤተ ክርስቲያን ጸጋ ተለቒቑ። ሎሚ ብሩኻት ኣሕዋተይ ብሓቂ እብለኩም ኣለኹ፣ እዚ ጎይታ ኣባና ለቒቕዎ ዘሎ ጸጋ ክንርድኦ መጀመርታ ክንፈልጦ ኣለና። ጸጋ ክልቀቕ እንድሕር ኮይኑ ኣብ ህይወትና፣ ምኽንያቱ ኣገልጋሊ ኮይንካ ብብዙሕ ክብሪ ክትሓልፍ፣ ብብዙሕ መከራ ጸጋ ሂብካ ጎይታ እንድሕር ክትከይድ ደሊኻ፣ ወይ ድማ ነቲ እግዚኣብሔር ዝለኣልካ ዲስቲኒ ክትኣቱ እንድሕር ደሊኻ፣ መጀመርታ ጸጋ ኣምላኽ ክትርዳእ ኣለካ። እግዚኣብሔር ይመስገን። ስለዚ ኣብዚ እንታይ ኢና ንሪኦ? እዚ ብድሕሪ መስቀል ተፈጸመ ጸጋ እንታይ ኢና ንሪኦ? ድሕሪኡ እንታይ ኮይኑ ማለት እዩ? ጎይታ የሱስ ንሰማይ ምስ ዓረገ መንፈስ ቅዱስ ተለቒቑ ማለት እዩ። ድሕሪ መንፈስ ቅዱስ ሰብን ኣምላኽን ዕርቂ ኮይኑ፣ ድሕሪኡ እንታይ ኮይኑ? ኩሉ ሰማይ ተኸፊቱ ማለት እዩ። ስለዚ እግዚኣብሔር ይመስገን። እንታይ ክብል ደልየ ሎማዓንቲ? እዚ ጸጋ እዚ ክንርድኦ። ጸጋ ማለት እንታይ ማለት እዩ? ኣንተ ወይ ጎይታ ይባርኩ መዘምራን ይዝምርዎ ነበሩ። ጸጋ ማለት ምሕረት ኣምላኽ ማለት እዩ። ምሕረት ኣምላኽ፣ ፍቕሪ ኣምላኽ፣ ልውሃት ኣምላኽ፣ ዘይግብኣካ ነገር ውህበት ምቕባል ማለት እዩ። ኣብ ብሉይ ኪዳን ከዓ ጸጋ ሞጎስ እዩ። ንኣብነት ሙሴስ ቀታል ነፍሲ፣ ብዙሕ ነገር ዘለዎ ህይወት እዩ፣ ጥዑይ ህይወት ኣይነበሮን። ግን ድሕሪኡ መንጸርጸሪ፣ ሓራቕ፣ ቁጡዕ፣ ግደፈኒ፣ ካብ መጽሓፍ ህይወት ሕኻኸኒ፣ ወሊደዮም ድየ እናበለ ምስ ኣምላኽ፣ ምስ ልዑል ኣምላኽ ዝካታዕ ዝነበረ እዩ። ግን እዚ እግዚኣብሔር ሞጎስ በዚሕልካ ኣሎ ባይሎ። ሙሴ ሞጎስ በዚሕልካ፣ በኢየሱስ ሞጎስ ይብዝሓልኩም። በኢየሱስ ሞጎስ ይብዝሓልኩም። በኢየሱስ ሞጎስ ይብዝሓልኩም። ኣብ ቅድሚ ጎይታ ሞጎስ ይብዝሓልኩም። ሞጎስ ይብዝሓልኩም። ስለዚ ኣብ ብሉይ ኪዳን ጸጋ ሞጎስ እዩ። በቃ ሞጎስ እዩ። በዓል ኣስቴር ኣብ ቅድሚ ንጉስ ሞጎስ ረኺቡ፣ ዳንኤል ሞጎስ ረኺቡ፣ ብዙሓት ናይ እግዚኣብሔር ሰባት ኣብ ቅድሚ ኣምላኽ ሞጎስ ረኺቦም ይመላለሱ። ሞጎስ እግዚኣብሔር እንድሕር በዚሕልካ ኩሉ ነገር ቀሊል እዩ ማለት እዩ። ስለዚ እግዚኣብሔር ይመስገን። ስለዚ ጸጋ ሎሚ ድማ ንሪኦ ዘለና ምሕረት እግዚኣብሔር በዚሕና ኣሎ፣ ፍቕሪ እግዚኣብሔር በዚሕና ኣሎ። ሎሚ ምሕረት እግዚኣብሔር ከይተረዳኻ፣ ፍቕሪ እግዚኣብሔር ከይተረዳኻ፣ ልውሃት እግዚኣብሔር ከይተረዳኻ፣ ሞጎስ እግዚኣብሔር ከይተረዳኻ፣ እግዚኣብሔር ገይርልካ ዘሎ ነገር ከይተረዳኻ ክተገልግል እንከለኻ፣ ብዙሕ ግዜ ብሓይልኻ ብጻዕርኻ ስለ ትኸይድ እግዚኣብሔር ደው ይብል። ጸጋ ደው ይብል። ሓይሊ እግዚኣብሔር ደው ይብል። ስለዚ ምሕረት እግዚኣብሔር ደው ይብል። ፈተና ምስ መጻካኸ እንታይ ትኸውን? ኣታ እግዚኣብሔር ኣይትርእየንን ኢኻ። እዚ ኩሉ እንዳገልገልኩኻ፣ እዚ ኩሉ ንዓኻ ለይትን መዓልትን ድቃስ ስኢነ ከገልግል ለይትን መዓልትን። ኖ፣ ጸጋይ ተረዳእዮ። ጸጋይ ፍለጦ፣ ጸጋይ ተረድእዮ። ኣነ ገይረዮ ዘለኹ ስራሕ፣ በቲ ኣነ ገይረዮ ዘለኹ ስራሕ ተረዲእኺ እንድሕር ከድኪ፣ ኩሉ ካብዚ ንላዕሊ ክልቀቕ፣ ካብዚ ንላዕሊ በረኸት ክልቀቕ ይብል እግዚኣብሔር። ስለዚ እግዚኣብሔር ይመስገን። እዚ ጸጋ ብሕጽር ዝበለ ሓደ ሓደ ግዜ እንታይ ይገልጽዎ? እታ ኣጋፐ ትበሃል ፍቕሪ ናይ ኣምላኽ፣ እታ መወዳእታ ዘይትልወጥ ፍቕሪ። ንስኻ ክትልወጥ ከለኻ፣ ንሳ ግን ዘይትልወጥ ፍቕሪ እያ። እታ ፍቕሪ እቲኣ ዋጋ ትኸፍል ፍቕሪ እያ። ዋጋ ከፊሉ፣ ዋጋ ዝኸፈለላ ፍቕሪ እያ። እዚ ኣጋፐ ትበሃል ፍቕሪ ጸጋ ሕጂ ክገልጽዎ ከለዉ እንታይ ይብሎ? ኣብ ሓንቲ ሳንቲም፣ ፍቕርን ጸጋን ኣብ ሓንቲ ሳንቲም እዩ። በዚ ጸጋ ኣላ፣ በዚ ፍቕሪ ኣሎ። ስለዚ ብሓንቲ ሳንቲም ኣይፈላለ። ግን ጸጋ ክበሃል ከሎ እቲ ፍቕሪ ኣምላኽ ዘይልወጥ፣ በቃ ዘይልወጥ ኣጋፐ ትበሃል ፍቕሪ፣ እታ ዋጋ ዘኽፈለቶ ንኣምላኽ ፍቕሪ፣ ንጎይታ ዋጋ ዘኽፈለቶ ፍቕሪ፣ እዚኣ እንታይ ኢሎ፣ ንፍልጠት ሓለፍ ትብላ ፍቕሪ ኣምላኽ ክትፈልጥዋ ደሊ ኣለኹ። ኩሉ ርእየኩም ኣለኹ። ናይ እግዚኣብሔር ፍቕሪ ኣለኩም። ብዙሕ ነገር ግን ኣለኩም። ብዙሕ ስራሕ ትሰርሑ ኢኹም፣ ተገልግሉ ኢኹም። ግን ፍቕሪ ኣምላኽ ክትርድኡ፣ ፍቕሪ ኣምላኽ ክትፈልጡ፣ እዚ እጽልየልኩም ኣለኹ እናበለ ሃዋርያ ጳውሎስ። ስለዚ ጸጋ ማለት እንታይ ኢና? ምሕረት ኣምላኽ፣ ፍቕሪ ኣምላኽ፣ ልውሃት እግዚኣብሔር። እንሆ እታ ኣጋፐ ትበሃል ዘይትልወጥ ፍቕሪ እግዚኣብሔር ነዚ እዩ። ሞጎስ ከዓ እዩ። ስለዚ ንሕና ኣብዚ ኢና ዘለና። ነዚ ነገር እዚ ከይተረዳእና ኣብ ህይወትና ኣገልግሎትና ጽቡቕ ክኸይድ ኣይክእልን እዩ። ኣብ ቤተ ክርስቲያን እውን ጽቡቕ ክንዓይ ኣይንኽእልን ኢና። ንምንታይ ተልኩምኒ? መጀመርታ ኣብ ጸጋ እግዚኣብሔር። ዳዊት እንታይ ኢሉ? ኣነ ግና ኣብ መዝሙር 52 ጥቕሲ 8 እንታይ ኢሉ? ኣነ ግና ኣብ ቤት ኣምላኽ ከም ልምዕቲ ኣውሊዕ ንዘለኣለም ኣብ ጸጋ ኣምላኽ እውከል እዩ። ኣሜን። ሃሌሉያ። ተወኪለ ዘለኹ ኣብ ጸጋ እየ ዝውከል። ኣብ ገዛ ርእሰይ ኣይውከልን፣ ኣብ ዓቕሚ ኣይክውከልን፣ ኣብ ናተይ በኢየሱስ ስም ሃሌሉያ ወዲቐ ኣለኹ ሎሚ ስለ ኣምላኽ ስለ ዘይሐጎስኮ ኣነ ከምዚ ገይረ፣ ኣነ ከምዚ ገይረ፣ እግዚኣብሔር ከመይ ገይረ ናባኻ ክጥምት? ኖ፣ ኖ፣ ኖ። ኣፍቂርካ ዘሎ ፍቕሪ ዘይልወጥ ፍቕሪ፣ ንስኻ ክትልወጥ ትኽእል ኢኻ፣ ሰብ ክልወጥ ትኽእል ኢኻ። ኣፍቂርኪ ዘሎ ዘይልወጥ ፍቕሪ እዩ። ስለዚ ምሕረቱ ኣይተወደን ኢለ ሓፍትና ኣንቲ ምሕረቱ ኣይውዳእን ኣባኻ፣ ምሕረቱ ኣይውዳእን እዩ። ሃሌሉያ። ስለዚ እዚ ጸጋ እዚ ኣብ ውሽጥና ሕጂ ንእሽተይ ሕጂ ከምዚኣ ማንካ ገይረ ዝዕለ ክሓልፎ እየ። ሕጂ እዚ ንእሽተይ ዝጠቕሶ ዘለኹ ንምንታይ ትልኩም? እዚ ቤተ ክርስቲያን እግዚኣብሔር ዕላማ ኣለዎ፣ ራእይ ኣለዎ ኣብዚ ቤተ ክርስቲያን እዚ። ስለዚ እቲ መስርዕ ናህና ደረጃና ሪኦ ኣሎ ጎይታ። በፂሕናዮ ዘለና ደረጃ ቁልዕነትና ንእስነትና ይሪኦ ኣሎ። ኣበየናይ ደረጃ በፂሕና ኣለና? ስለዚ እግዚኣብሔር ይመስገን ንእሽተይ ናይ ጸጋ ፍልጠት ክምህረና ስለለ መንፈስ ቅዱስ ካብ መንፈስ ቅዱስ መልእኽቲ እዩ። ብጸጋ ዕበዩ ይብለኩም ኣሎ። ብጸጋ ዕበይ በልዎ ነቲ ምሳኹም ዘሎ። ብጸጋ ዕበይ በልዎ። ብጸጋ ዕበይ በልዎ። ሃሌሉያ። ብጸጋ ዕበዩ። ሃሌሉያ። ሕጂ እግዚኣብሔር ይመስገን እንደገና ዘድሕን ጸጋ፣ ዘድሕነና ጸጋ፣ ዘድሕነና ጸጋ። ኣንተ እንታይ ክብለኩም ጸኒሐ? ጸጋ ድሕሪ መስቀል እዩ ኮይኑ ኢለኩም። ድሕሪኡ ተለቒቑ እዩ በቃ። ክብሪ ንኣምላኽ። ማለት ምስ ኣምላኽ ዕርቂ ኮይኑ፣ እቲ ዘገድስ ምስ ኣምላኽ ዕርቂ እዩ። እቲ ዘገድስ ኣብ ናይ እግዚኣብሔር ቤት መቕደስ ኣቲኻ ምግልጋል እዩ። ኣብቲ ውሽጢ ኣጸደ ቅዱስ፣ ኣብ ቅዱሰ ቅዱሳን ኣቲኻ ምግልጋል እዩ። ሕጂ ግን እታ ተድሕን ጸጋ፣ እዛ ተድሕን ጸጋ ዓይነት ጸጋ እያ እንድሕር ኢልና፣ ሃሌሉያ። ሓደ ሰብ መርሓ ኣንብበለይ፣ ሮሜ፣ ሶሪ፣ ኤፌሶን ምዕራፍ 2 8 9 ኣንብበለይ። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም። ኣሜን። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ኣሜን። ስለዚ እንታይ እዩ? ምድሓንና ብጸጋ እዩ። ምድሓንና ብእምነት እዩ። ምድሓንና ብጸጋ እዩ። ምድሓንና ብእምነት እዩ። ስለዚ ምድሓንና ብጸጋ ብእምነት እንድሕር ኮይኑ ንሕና ስራሕ ወላ ሓደ ነገር ከምዘየለ ይዛረበና ኣሎ። ኣብ ሮሜ 3:23 ከዓ ኩሎም ሓጢኦም ክብሪ ኣምላኽ ስኢኖም ይብል። እቲ ምድሓን ካብ ደቂ ሰባት ካብ ደቂ ኣዳም ክሰርሖ ዝኽእል ሰብ የለን። ወዲ ሰብ ናይ እግዚኣብሔር ምድሓን ባዕሉ ክድሕን ዝኽእል የለን። ባዕሉ ንኣምላኽ ክሐጉሶ ዝኽእል የለን። ንእግዚኣብሔር ዝኸውን መስዋዕቲ የብልናን። እንታይ ኢሉ ኣብ ኢሳያስ? ጽድቅና ከም ጽዩቕ ጨርቂ እዩ። ዋላ ተፈተንካ፣ ዋላ ንድኻታት ገንዘብካ ተሃብካ፣ ዋላ ርእስኻ ሓዊ ተቃጸልካ፣ እዚ ናይ እግዚኣብሔር ምድሓን ሰብ ክሰርሖ ኣይክእልን። እግዚኣብሔር ባዕሉ ጥራይ ክሰርሖ ዝኽእል። ምድሓንና ብጸጋ እዩ ጀማል። ብጸጋ ብእምነት ኢና ድሒና ዘለና። ብሩኻት ኣሕዋተይ፣ ክርስትና ህይወትኩም ኣብዚኣ ረጊጽኩም ተጓዓዙ። ከም ገለ ኢልኩም ከምዚ ኢልኩም ከይትወጹ። ምድሓንካ ብጸጋ እንድሕር ኮይኑ፣ ጸጋ ኣምላኽ ሕጂ እውን ነዚ ዘለኻዮ ዘመን ጸጋ ኣምላኽ። ቀንዲ እቲ መልእኽቲ ክነግረኩም፣ ኣብ ዘለናዮ ዘመን ጸልማት ዘመን እዩ ክትፈልጡ። ጸልማት ዘመን መጽእ ኣሎ። ጸሊኻ ከማን ተኾይኑ እግዚኣብሔር ዘይመለሰለይ። ኮሮና ርኢኹሞ ኢኹም፣ ብጸጋ ኣምላኽ ኢና ሰጊርናዮ። ሕጂ እውን ካብዚ ውጽእ ተልኩም ጸልማት እዩ። ናይ ጸልማት ዓለም ኢና ዘለና። ናይ ጸልማት ግዜ እውን ይመጽእ ኣሎ። ግን ኩሉ ንሕና ቤተ ክርስቲያን ብጸጋ እያ ትሰግሮ ነቲ ጸልማት ዘመን። ህይወትካ፣ ክርስትና ህይወትካ ብጸጋ ኢኻ ትጓዓዝ። ስለዚ እዚ ጸጋ እዚ እንታይ ይብላ ነይሩ ኣሕዋትና? ምሕረትካ ይውዳእን እዩ፣ ልውሃትካ ይውዳእን እዩ፣ ፍቕርኻ ክትደክም ከለኻ ልውሃት እግዚኣብሔር፣ ክትወድቅ ከለኻ ምሕረት እግዚኣብሔር፣ ይቕሬታ ናይ እግዚኣብሔር እናተኸተለካ እናሰዓበካ ኢኻ ትኸይድ ዘለኻ እምበር ናትካ ምብርታዕ ናትካ ጸሎት ኣይኮነን። ናትካ ምጉያይ ኣይኮነን፣ ናትካ እምነት ኣይኮነን። ሓደ ነገር ጸጋ ፈሲሱ ጎይታ ዝሰርሖ ጸጋ ኣሎ። ስለዚ እግዚኣብሔር ይመስገን እንታይ ኢና ዝረዳና ሕጂ ኣብ ህይወትና፣ ሕጂ ህይወት ክርስትናና ነዚ ናይ ምድሓንና ጸጋ ኣብዚ መሰረት ጌርና ብጸጋ ኣምላኽ ከም ዝደሓንካ ተረዲእካ ዘሎ ጉዕዞኻ እውን ብጸጋ ኣምላኽ ከም ትሰግሮ ክትርዳእ ኣለካ። ምኽንያቱ ቃል ኣምላኽ ክዛረብ እዩ። እግዚኣብሔር ይመስገን። ስለዚ ክብሪ ንኣምላኽ፣ ምድሓንና ብጸጋ እዩ። Thank you Jesus። ኣሜን። ኢየሱስ ጎይታ እዩ። መንፈስ ቅዱስ ኣብ ማእኸልና ከም ዘሎ ፍለጡ ኢኹም። ክብሪ ንኣምላኽ። ኢየሱስ ጎይታ እዩ። ዝገብሮ ነገር ስለ ዘለዎ እዩ ዝዛረብ ዘሎ። ስለዚ ብጸጋ ንገሱ ወይ ግዝኡ ይብል ኣሎ። ብጸጋ ንገሱ ግዝኡ ይብል ኣሎ። እታ ኣርእስተይ ክብሪ ንኣምላኽ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሮሜ ምዕራፍ 5:21 ኣንብበለይ። ከምቲ ሓጢኣት ብሞት ዝገዝአ፣ ጸጋ እውን ከምኡ ብየሱስ ክርስቶስ ጐይታና ብጽድቂ ንዘለኣለም ህይወት ክገዝእ እዩ። ኣሜን። ስለዚ እንታይ ዘረዳእና ዘሎ? ሞት ብሓጢኣት ገይሩ ገዚኡ። ሓጢኣት ብሞት ገይሩ፣ ሓቀይ? ሓጢኣት ብሞት ገይሩ ገዚኡ፣ ሓቀይ? ሓጢኣት ብሞት ገይሩ ገዚኡ። ስለዚ ሓጢኣት እንታይ ገይሩ? ብሞት ገይሩ ገዚኡ፣ ንጉስ ኮይኑ በቃ ገዚኡ ንዓለም። ስቲል ናው ሕጂ ኣብዚ ቤተ ክርስቲያን ብናይ ጎይታ ዝኣመንና ጥራይ ኢና ብዛዕባ ጽድቂ ንዛረብ ዘለና እምበር፣ ካብዚ ውፅእ ተልካ ብዛዕባ ጽድቂ ንዛረብ የለን። ንዓና ድሑራት እዮም ክብሉና። ድሒርኩም ኣለኹም፣ ሃይማኖተኛታት ኢኹም ክብሉና ብዛዕባ ጽድቂ እንድሕር ተዛሪብና እዮም። እንታይ ስለ ዝኾነ እዩ? ሓጢኣት ይገዝእ ስለ ዘሎ እዩ። ሕጂ ግን እንታይ ይብል ኣሎ? ጸጋ ክገዝእ ይብል ኣሎ። ጸጋ ብየሱስ ክርስቶስ ክገዝእ እዩ። ኣሜን ዶ? ጸጋ ብየሱስ ክርስቶስ ክገዝእ እዩ። ጸጋ ከዓ ብጽድቂ እዩ ዝገዝእ። ኣሜን። ብጽድቂ ክገዝእ እዩ። ምክንያቱ ጸጋ ብጽድቂ ዝገዝኣሉ ምክንያት ልክዕ እዛ ቤተ ክርስቲያን እዚኣ ናይ ጽድቂ ሓይሊ ኣብዚ ቤተ ክርስቲያን ከም ዘሎ፣ ብጽድቂ፣ ብእምነት ብጸጋ ከም ዝደሓና፣ ከም ዝጸደቕና፣ እዚ ቤተ ክርስቲያን እዚ ካብ እግዚኣብሔር፣ ማለት ንሕና ኣመንቲ ካብ እግዚኣብሔር ተዋህበና ጽድቂ ከም ዘሎ፣ ንሕና እውን ክርስቶስ ኣባና ስለ ዘሎ፣ ክርስቶስ ከዓ ንጉስ ስለ ዘሎ፣ ነዚ ከተማ ክቆጻጸሮ እዩ። ኣሜን። ነዚ ሃገር ክቆጻጸሮ እዩ። ንኹሉ ኣደባባያት ክቆጻጸሮ እዩ። ጽድቂ ክቆጻጸሮ እዩ። ጽድቂ ክነግስ እዩ። ጽድቂ ግን ክነግስ ከሎ ብመን ገይሩ? ብኣና ገይሩ እዩ ዝነግስ። ስለዚ እዚ ኣባኹም ዘሎ ሓይሊ፣ እዚ ኣባኹም ዘሎ ጸጋ ኖርማል ጸጋ ከይመስለኩም። ሓደ ሓደ ግዜ ከም እንታይ ንምሰል ንሕና? ከም ወተሃደራት ኢና ክንፈቱ ዘለና። ወተሃደራት ኢና፣ ኣሃዱ ኢና። እዚ ኣሃዱ እዚኣ ሕጂ እንታይ እያ ትገብር ዘላ? እዛ ዘላ ናይ ኣንጾኪያ ኣሃዱ ክተጥቅዕ እያ ትጽዕር ዘላ፣ ክተጥቅዕ እያ ትዳሎ ዘላ። ትእዛዝ ክሳዕ ዝመጻ እያ ትጽበ ዘላ። ጸጋ ብኣ ኣሎ፣ ሓይሊ ብኣ ኣሎ። ስለዚ ኣብዛ ቤተ ክርስቲያን እዚኣ ጸጋ ተለቒቑ ኣሎ። ስለዚ መንፈስ እግዚኣብሔር እንታይ ኢሉ? ኣብ ልዕሊ ማያት ይሰፍፍ ነበረ ኢሉ። እንታይ ክገብር እዩ? ልዕሊ ማያት ነይሩ ክሳዕ እግዚኣብሔር ዝእዝዝ፣ ክሳዕ ምድሪ ሰማይ ዝፍጠር። ሕጂ ግና እንታይ ዝብል ኣሎ? ጸጋ ሃሌሉያ ክገዝእ ይብል ኣሎ። ብክርስቶስ የሱስ ክገዝእ እዩ። ንሕና ክንገዝእ ኢና፣ ክንነግስ ኢና። ኣብዚ ከተማ ክንነግስ ኢና፣ ተደለይቲ ክንከውን ኢና። ኣብ ኩሉ ቦታ፣ ኣብ ኩሉ ሃገር፣ ኣብ ኩሉ ከተማ ረእይዎ ኢኹም። ብክርስቶስ እናተጠቕለለ እዩ ዝመጽእ ዘሎ። ሙስሊም፣ ቡዲዝም፣ ዝኾነ ዓይነት ሃይማኖት፣ ኮተሊክ፣ ከኒሻ፣ ዝኾነ ዓይነት በሉ፣ ብክርስቶስ እናተጠቕለለ፣ ብጸጋ እናተጠቕለለ እዩ ዝመጽእ ዘሎ። ጸጋ እግዚኣብሔር ኣብ ቤተ ክርስቲያን ተለቒቑ ኣሎ። ነቲ ጸጋ ደልዮም ይመጹ ኣለዉ። ነቲ ሓይሊ ደልዮም ይመጹ ኣለዉ። ንክርስቶስ ደልዮም ይመጹ ኣለዉ። ክርስቶስ የድሕን ይብሉ ኣለዉ። ተጋጊና ኢና ጸኒሕና ይብሉ ኣለዉ። ጸጋ ክነግስ እዩ። ኣሜን። ብክርስቶስ ኢየሱስ ግዛእ። ኣሜን። ብጸጋ ግዛእ በልዎ ንዑ። ኣሜን። ብጸጋ ግዛእ በላ። ብጸጋ ንገስ። ብጸጋ ንገስ። ኩሉ ነገር ክንቆጻጸሮ ኢና ብጽድቂ። ብጸጋ ንገሱ እዩ ዝብል ዘሎ። ከምዚ ኢልኩም ኣይትራይዎ። ኣብ ቤተ መንግስቲ ብዙሓት ናይ እግዚኣብሔር ዓበይቲ ክኣትዮም፣ መንፈሳውያን ክኣትዮም፣ ነገስታት ክንከውን ኢና። ነቲ ቦታ ክንቆጻጸር፣ ሚኒስትራት ካባና ክወጽኦም፣ ካብ ደቅኹም ክወጽኦም፣ ብጽድቂ ዘገልግሉ ሚኒስትራት። ኣሜን። ንምድሪ ዝቆጻጸሩ ብጽድቂ። ሓጢኣት ነጊሱ ዘሎ ኣብ ምድሪ፣ ሕጂ ግን ብክርስቶስ የሱስ ጽድቂ ክነግስ እዩ በቃ። ኣሜን። ንሕና ኸ ክንገዝእ ኢና። ድሕሪ ቁሩብ ግዜ ናይ ዋዛ ቤተክርስትያን ብዙሕ ሰብ ናብዛ ቤተክርስትያን እዚኣ ክመጽእ። ጸጋ ተለቒቑ። ኣሜን። ብኢየሱስ ክርስቶስ ጸጋ ተለቒቑ ኣሎ እስከ በሉ። ኣሜን። ብኢየሱስ ጸጋ ተለቒቑ ኣሎ በሉ። ብኢየሱስ ጸጋ ተለቒቑ ኣሎ። ብኢየሱስ ክንገዝእ ኢና በሉ። ብኢየሱስ ክንገዝእ ኢና። ብኢየሱስ ነጊስና ኣለና። ብኢየሱስ ነጊስና ኣለና። ክብሪ ንኣምላኽ ይኹን። ኣሜን። ኣባና ገይርዎ ዘሎ ጸጋ ኣምላኽ እንድሕር ኢኹም ኣብ ራእይ ዮሃንስ እውን ይጠቕሶ እዩ። እንታይ ኢልዎ ኣሎ? ሃሌሉያ፣ እዚኣቶም መን እዮም ኢልዎ። እንድሕር ኢኹም ካብ ብዙሕ ዓይነታት ቋንቋታት ዝመጹ እዚኣቶም ኢሉ፣ እንሆ ንክዳኖም ብደም እቲ ገንሸል ዘጽረዩ እዮም ኢሉ። እንሆ ብደም፣ ሃሌሉያ፣ ድሕሪኡ ነቲ ገንሸል ክውድስዎ ከለዉ ንርኢ። ንስኻ ብደምካ ካብ ብዘሎ ዓይነት ቋንቋታትን ዓዲግካዮም፣ ንኣምላኽ ካህናትን ነገስታትን ገበርካዮም። ስለዚ እንታይ ኢና ንሕና? ካህናት ኢና እውን። እስከ ኣነ ካህን እየ እስከ በሉ። ኣነ ካህን እየ በሉ። ኣብዚ ምድሪ እዚ ካህን እየ ዘለኹ በሉ። ካህናት ኢና እውን። ካህናት ገበርካዮም ማለት ንሰብ ንሰብ ዘተዓርቑ ገበርካዮም እዩ ዝብል ዘሎ። ስለዚ ጸጋ ኣምላኽ ኣባና ገይርዎ ዘሎ ንሕና ብዝገበርና ኣይኮነን። ካህናት ሙሉእ ክዳን ክሳዕ ክንደይ ምዃኑ ፍለጡ ኢኹም። ክቡር እዩ። ስለዚ ካህናት ገበርካዮም ኢሉ፣ እንደገና ኸዓ ነገስታት ገበርካዮም ኢሉ። ኣብ ሰማይ እውን ክንነግስ ኢና። ኣብቲ ካልኣይ ምጽኣት ናይ የሱስ ክርስቶስ እቶም ኣብ ጻዕዳ ኣምባላይ ፈረስ ተሰቒሎም ዘለዉ ቤተ ክርስቲያን ማሕበር እያ ክትፈልጥዋ። ኣብ ጻዕዳ ኣምባላይ ፈረስ ተሰቒሎም ዝመጹ ዘለዉ ብምሉኦም ኣብ ካልኣይ ምጽኣት ናይ የሱስ ክርስቶስ እዩ። ምክንያቱ ክርስቶስ ኣብዚ ምድሪ እዚ ክነግስ እዩ፣ ን1000 ዓመት ክነግስ ኢልዎ ኣሎ። ስለዚ ቤተ ክርስቲያን ክትምለስ እያ። ብክርስቶስ ክትምለስ ከላ ግን ብኸመይ ዓይነት ኣጋዛዛ ክትገዝእ ግን ብመንፈስ ድያ ብኸመይ ድያ ግን ንሳቶም እዮም። እቶም ብዙሓት ኣብ ኣምበላይ ፈረስ ተሰቒሎም ዘለዉ ብዙሓት ኣምበላያት ፈረስ ኢኹሞም ዘለኹም። እንደገና ቀቅድሚኦም ብደም ዝተዓሰለ ክዳን ተኸዲኑ ዘሎ ናይ ነገስታት ንጉስ ኢሉ ጽሑፍ ዘሎ የሱስ መሪሕዎም ናብዚ ምድሪ 1000 ዓመት ክንነግስ ኢና ይብል። ክንነግስ ኢና ኣብዚ ምድሪ ሽዑ እውን ቤተክርስትያን ክንነግስ ኣብዚ ምድሪ እዚ ሽዑ እውን እግዚኣብሔር ኣብ ካልኣይ ምጽኣት የሱስ ማለት እዩ። ስለዚ እግዚኣብሔር ይመስገን ኣብቲ 1000 ዓመት ማለት እዩ። ስለዚ እንታይ ክብል ደልየ እግዚኣብሔር ይመስገን እቲ ሂብና ዘሎ ጸጋ ነገስታት ዝብል ከይተረፈ እዩ ሂብና። ኣብዚ ምድሪ እዚ ኸዓ ነገስታት ኢና ክትፈልጡ ዘለኩም። ገዛእቲ ኢና። ብመን? ብክርስቶስ የሱስ። ክርስቶስ ንጉስ እዩ። ይገዝእ እዩ፣ ገዚኡ ዘሎ ሕጂ ቤተክርስትያን ገይሩ እዩ ዝገዝእ ዘሎ። ብኣኻ ገይሩ እዩ ዝገዝእ ዘሎ። ብኣኻ ገይሩ እዩ ዝገዝእ ዘሎ። ጸጋ እዩ ግን እዚ ባዕልኻ ክትገብሮ ኣይትኽእልን ኢኻ፣ ባዕልኻ ክትገብሮ ኣይትኽእልን ኢኻ። ጸጋ ኣባና ገይርዎ ዘሎ ጸጋ ካብታ ዝደሓናላ መዓልቲ ጀሚርና ጸጋ ናይ እግዚኣብሔር ክንርድኦ እዩ ዘለና። ምኽንያቱ ቁሩብ ምስ ሰለጠና ዋላ ብቕብኣት ብብዙሕ ኣጋንንቲ ብምውጻእ ምስ ተቐባእካ ገለ ዓብዪ ናይ ኣምላኽ ሰብ ምስ ኮንካ ሽዑ ኣብ ናይ በይንኻ ዓለም ከይትኣቱ ክትጥንቀቕ ኣለካ። ክርስቶስ ዕላምኡ ሓንቲ እያ። ምኽንያቱ ኣብዚ ምድሪ እዚ ክትገዝእ፣ ዘይገዛእካዮ ነገር ክትገዝኦ፣ ዘይወረስካዮ ነገር ክትወርሶ፣ እቲ ብሓጢኣት ተታሒዙ ዘሎ፣ ሓጢኣት ነጊስዎ ዘሎ ቦታታት ጽድቂ ክተንግስ፣ ጽድቂ ክትሰብኽ፣ ብዙሓት ጻድቃናት ክኾኑ፣ ብሓጢኣት ተታሒዛ ዘላ ዓለም ናብ ጽድቂ ክትቅይራ። ንሕና ወተሃደራት ኢና ክትፈልጡ ዘለኩም። ወተሃደር ምዃንካ ኣይትረስዕ ኢኻ። ብመነባብሮ ብዘይጠቅም ብገለ መለ ኣይትጠላለፉ እዩ ዝብል ቃል እግዚኣብሔር። ምኽንያቱ ወተሃደር ኢሉ ኩሉ ግዜ ወተሃደር ብመነባብሮ ብገለ መለ ኣይጠላለፍን እዩ። እንታይ እዩ? ሕጂ ከማን ክነግረኩም ኣነ ኩሉ ግዜ ክትጽልዩ ከለኹም ንግሆ ተሲኹም ጎይታ ንዓኻ እንታይ ከሐጉስ ሎማዓንቲ ዘሐጉስ ነገር እንታይ ኣሎ? ንዓኻ ብኸመይ ከሐጉሰካ ኢልኩም ጸልዩ። ኣይኮነ ግን እግዚኣብሔር ከምዚኣ ኣሐጉሰኒ። ኖ፣ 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 ኖ። ንእግዚኣብሔር ክተሐጉስ ኢኻ። እግዚኣብሔር ብኣኻ ገይሩ ዝህብካ ዘሎ ጸጋ ክተሐጉስ ደኣ እምበር እግዚኣብሔር ንዓኻ ከሐጉሰካ ጥራይ ኣይኮነን። ወተሃደር ኩሉ ሻዕ ንጎይቱ እዩ ዝነብር። ንጎይታ ኢና ንነብር። እግዚኣብሔር ዝሃበና ቃሉ ዝበለና ኢና ንገብር። ስለዚ ኣብዚ ቃል እዚ ጸጋ ብጸጋ ክንነግስ ኢና። ብጽድቂ፣ ብጽድቂ ግዝኡ ንስኻትኩም ከኣ ወንጌል ስበኹ። ወንጌል ስበኹ፣ ወንጌል ስቕ ኣይትበሉ። ኣብ ኩሉ ቦታ ወንጌል ስበኹ፣ ጽድቂ ክገዝእ። እዚ ግን ክብለኩም ከለኹ ግን ጸጋ ምሳና ኣሎ። ሕጂ እውን ረዩ፣ ጸጋ ኣብ ልዕሌኻ ኣሎ። ንሓደ ሰብ ክትዛረቦ ከለኻ፣ ኣብ ገዝኡ ኸድካ ሓደ ሕሙም እንድሕር ጸኒሑ፣ እቲ ሕሙም ክፍወስ እዩ፣ ስድራ ቤት ብምልእታ ጎይታ ክትቅበል እያ። ከምዚ እቲ ምውራስ ዘሎ ሕጂ። ነዚ ጸጋ እዚ ክንርድኦ ኣለና። ካባና ዝኾነ ነገር ከም ዘየለ። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ዝምህር ጸጋ። ቲቶስ ምዕራፍ 2 11 ክሳብ 14 ኣንብበለይ። ዝምህር ጸጋ፣ ዝምህር ጸጋ እውን ከም ዘሎ፣ ዝምህረና ጸጋ ተዋሂብና ከም ዘሎ፣ ዝምህረና ኢየሱስ ጎይታ እዩ። ጸጋ ኣምላኽ ተገሊጹ እዩ እሞ፣ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስን ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። የሱስ ጎይታ እዩ። የሱስ ጎይታ እዩ እስከ በሉ። የሱስ ጎይታ እዩ። የሱስ ጎይታ እዩ በሉ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ስለዚ ዝምህር ጸጋ ኣሎ። ጸጋ ኣምላኽ ተገሊጹ ይብል ኣሎ። ጸጋ እንታይ ይምህረና ኣሎ መስለኩም? ንሕና ከም ደቂ እግዚኣብሔር፣ ከም ደቂ ኣምላኽ መጠን ኣብዚ ምድሪ እዚ፣ ሃሌሉያ፣ ዓለማውነት ክንክሕድ ኣለና። ዓለማውነት ክሒድና፣ ግፍዒ ክንክሕድ ኣለና። ሓጢኣት ክንክሕድ ኣለና። ኩሉ ነገር ዓለም ትገብሮ ዘበለ ክንክሕዶ ኣለና። ኣይፈልጠካን እየ ክንብሎ ኣለና። ብምንታይ ክንመላለስ ኣለና? ብጽድቂ። ብጽድቂ ክትነግስ እንድሕር ኬንካ፣ ነዚ ከባቢ ናብ ጽድቂ ክትልውጦ እንድሕር ኬንካ፣ ንስኻ ንባዕልኻ ብጽድቂ ክትመላለስ ኣለካ ኢሉ ጸጋ ምህረካ ኣሎ። ናይ ጽድቂ ፍረ ክተፍሪ ኣለካ። ጻድቕ ኢኻ፣ ብክርስቶስ ጸዲቕካ ኢኻ፣ ግን ኣብ ህይወትካ ናይ ጽድቂ ፍረ ክተፍሪ ኣለካ። ገለ ሰባት ወንጌል ከይመስከርናሎም ከማን ብህይወትና ይመጹ እዮም። ወንጌል ከይመስከርናሎም ከለና ብፍቕርና ይመጹ እዮም። ፍቕርና እውን ክነርእዮም ከለና ሰባት ዋላ ከይመስከርካ ዋላ ቃል ኣይትዛረብ፣ እቲ ናትካ ምትሕግጋዝ፣ እቲ ናትካ ፍቕሪ፣ እቲ ናትካ ሕያውነት እንታይ እዩ መወዳእታ፣ እንታይ ናይ ሰብ እዚ ምስጢር ኢሎም ሕቶ ኾኑ። እንታይ ክገብረሉ እዩ? ወላ ሓደ ዝግበረሉ ነገር የለን። ሰብ ዝሙሉ እዩ። እንታይ እሞ፣ እንታይ ደኣ እሞ ይሓቱኻ ሽዑ፣ እንታይ እዩ እዚ ናትካ ህይወት የሐጉሰኒ ኣሎ፣ እንታይ ክገብረልካ ወይ እንታይ ይብሉኻ? ኣነ ናይ የሱስ፣ ንየሱስ ሰዓቦ ኢልካ፣ ዋ ይቕበሎ። ከምዚ ናትካ ህይወት ብህይወትና ብፍቕርና ናብ ጎይታ ዝመጹ ሰባት ኣለዉ። ስለዚ እንታይ ይምህረና ኣሎ? ጸጋ ብጽድቂ ክንመላለስ። እግዚኣብሔር ይመስገን። ኣሜን። ስለዚ ናይ ጽድቂ ፍረ፣ ናይ ጽድቂ ፍረ ክተፍሪ ሕጂ እውን ክትርድኡኒ ዘለኩም፣ ኣብ ጸጋ እየ ዘለኹ፣ ኣይወጻእኩን ኣለኹ። ሕጂ እውን ክትርድኡኒ ዘለኩም፣ ነቲ ናይ ጽድቂ ፍረ ክተፍሪ ንስኻ ንባዕልኻ ጸጋ እዩ ዝድግፈካ። ትሕዝነኹም? ጸጋ እዩ ዝድግፈካ። ባዕልኻ ንጽድቂ ፍረ ክተፍሪ ኢልካ ብጾምን ጸሎትን ለይትን መዓልትን ውዒልካ ገለ ጌርካ ኣይኮነን። ሓደ ነገር እምነትካ ክዓቢ ኣለዎ። ናይ እምነት ምዕባይ ዝበሃል ኣሎ። ገለ ሰብ እኮ ሓጺር ጸሎት ጸልዩ እኮ ይድቅስ እዩ። ከምኡ ግበሩ ይኮንኩ ዝብለኩም ዘለኹ። መንፈስ ቅዱስ ከም ዝመርሓኩም እዩ ዝብለኩም ዘለኹ። ግን ናይ እምነት ጸሎት ምስ ጸለኻ ብዙሕ ነገራት ስርዓቱ ዝሕዝ ነገር ኣሎ፣ ብዙሕ ነገር ዝቕየር ነገር ኣሎ። ስለዚ እንታይ ክብል ደልየ፣ እግዚኣብሔር ይመስገን እምነትና ክዓቢ ከሎ እዩ። ስለዚ ፍረ ጽድቂ ክነፍሪ ከም ዘለና ይምህረና ኣሎ። ጸጋ ዝምህሮ ዘሎ ትምህርቲ እየ ተዛሪበ። ክብሪ ንኣምላኽ። የሱስ ጎይታ እዩ። ሕራይ፣ ካብ ጸጋ ዘይምጉዳል፣ ካብ ጸጋ ኣይትጉደሉ። ክብሪ ንኣምላኽ። ዕብራውያን 12 ካብ 15 ክሳብ 17 ኣንብበለይ። ሓደ እኳ ካብ ጸጋ ኣምላኽ ከይጎድል፣ ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተ ደለየ፣ ብንብዓት እናደለያ ክነሱስ፣ ንንስሓ ስፍራ ኣይረኸበን እሞ፣ ከም እተደርበየ ትፈልጡ ኢኹም። እግዚኣብሔር ይመስገን። ሃሌሉያ። ኣብዚ ሕጂ እንታይ ኢና ንርዳእ? ካብ ጸጋ ኣይትጉደሉ። ጸጋ ምሳኹም ኣሎ። ጸጋ ኣብ ቤትኩም ኣሎ። ጸጋ ኣብ ቤተ ክርስቲያን ኣሎ። ጸጋ ኣብ ህይወትኪ ኣሎ። እቲ ጸጋ ተቐቢልክዮ ዘለኺ ካብ ክብሪ ናብ ክብሪ ዘሰጋግር ጸጋ እዩ። ገና ካልእ ክብሪ ኸኣ ጽበየኪ ኣሎ። ንክብሪ፣ ነቲ ናይ የሱስ ክርስቶስ ክብሪ ኸኣ ትጽበ ኣለኻ። ካልእ ክብሪ ኢኻ ትጽበ ዘለኻ። ካብ ክብሪ ናብ ክብሪ ክትከይድ። ኣብዚ ግን ካብ ጸጋ ኣይትጉደል። ኤግዛምፕል ኣምጺና ዘሎ ኤሳው እዩ። ኣብ ኤሳው፣ ኣብ ቤት ኤሳው ጸጋ ኣሎ። ካብቲ ንጀነሬሽን ዝኸውን ጸጋ እዩ ዘለዎ ንኤሳው። ኤሳው ግን ነቲ ናቱ ጸጋ ንዒቕዎ፣ ሸለል ይብሎ፣ ኣይተገደሰሉን። ደሓር ግን ተደርበየ ይብለና። ድሕሪኡ መሊሱ ንንስሓ ዕድል ኣይረኸበን ይብለና። ስለዚ ናይ ኤሳው ምልክት ዓለማውነት እዩ። ናይ ዓለማውነት ኤግዛምፕል እዩ። ዓለማውነት ኣብ ኤሳው ኢና ንሪኦ። ካብ ኤሳው ንመሃሮ ነገር ሓደ ነገር እዩ። ስለዚ ኤሳው እንታይ እዩ ነይሩ ህይወቱ እንተ ኢልኩምኒ፣ ገለ ደቀቕቲ ነገራት ክዛረብ እየ። መጀመርታ፣ ኤሳው ዘይእዘዝ ሰብ እዩ ነይሩ። ንስድራ ቤቱ ዘይእዘዝ ሰብ እዩ ነይሩ። ካልኣይ፣ እቲ ዘሎ ኣብ ገዝኡ ዘሎ ጸጋ ዘይርዳእ ዘይፈልጥ ሰብ እዩ ነይሩ። ሳልሳይ፣ ሸለልተኛ ሰብ እዩ ነይሩ። ራብዓይ፣ ዝንዕቕ፣ ነዓቒ ሰብ እዩ ነይሩ። ማራ ንዕቐት ኣለዎ። እንታይ እዩ፣ ትዕቢተኛ እዩ ነይሩ፣ ዋላ ጎበዝ እዩ ነይሩ፣ ዋላ እንታይ፣ ነዓቒ ነይሩ። ዘስተሓፍር ሰብ እዩ ነይሩ። ከምዚ ዓይነት ህይወት እዩ ነይርዎ፣ እዚ ኤሳው። ካልእ ናይ ዝሙት መንፈስ ነይርዎ ኤሳው። እዚ ብምሉእ ኣብ ኤሳው ነይሩ፣ ዓለማውነት እዩ ነይሩ። ረብቃ ኣዲኡ ክመጽእ ከሎ ክትሪኦ ከላ፣ ኣነ ከም ዝርዳእ ማለት እዩ። እዚኣ እያ ጥምቶ። ማራ፣ ማራ ብልባ ሕርርቲ እያ። ምኽንያቱ፣ ረብቃ ጸጋ ኣምላኽ ዝተረድኣ ከተውርስ ነቲ ጸጋ ትዳሎ ዘላ ሰበይቲ እያ። እዚ ጸጋ እዚ፣ እዚ ክብሪ እዚ፣ እዚ በብርሃም ዝመጸ ጸጋ ንትውልድና ሂብና ዘሎ እግዚኣብሔር ከይሓልፈና ክትብል ከላ ሕማም ልቢ ኮይንዋ ነይሩ ኤሳው። በኢየሱስ ስም ደቅና ሕማም ልቢ ኣይኮኑን እዮም። ጸጋ ኣምላኽ ዝርድኦም ክኾኑ እዮም። ኣሜን። ደቀይ ኣይኮኑን እዮም እስከ በሉ። ደቀይ ኣይኮኑን እዮም። ይሰብሮ ኣለኹ በኢየሱስ ስም። ይሰብሮ ኣለኹ ብሽም የሱስ። ሃሌሉያ። ድሕሪኡ ኤሳው ልክዕ እዚ ዓይነት ህይወት ነይርዎ። ሎሚ ኣብ ቤተክርስትያን ከምዚ ዓይነት፣ ኣብ ኩለን ቤተክርስትያን ዝብሎ ቤተክርስትያን ኣይበልኩም፣ ኣብ ኩለን ቤተክርስትያናት ከምዚ ዓይነት ነገር ኣሎ። ካብ ዘገርመኩም፣ ብፍላይ ቤተክርስትያን ኢና ንጽዋዕ፣ እታ ናይ ክርስቶስ ቤተክርስትያን ማለት እዩ። ንማሕበር ዘቃልሉ ሰባት ኣለዉ። ማሕበር ዘይርድኦም ሰባት ኣለዉ። ሕብረት ዘይርድኦም ሰባት ኣለዉ። ኖርማል ኩሉ ነገር ዝርእይዎ፣ ዝንዕቑ፣ ኣገልገልቲ ዝንዕቑ፣ ዝሓምዩ፣ ዘስተሓፍሩ፣ ክላት እከለ ኣገልጋሊ ከምዚ እዩ፣ እከለ ደይ ከምዚ እዩ፣ ደይ ከምዚ እዩ ዝብሉ ሰባት ኣለዉ። እዚ ህይወት እዚ ዓለማውነት እዩ። ልክዕ ዘይምእዛዝ ከኣ ኣሎ። ኣብ ቤተ ክርስቲያን ዘይምእዛዝ እውን ኣሎ። ኣገልገልትኻ ዘይምኽባር እውን ኣሎ። ልክዕ እዚ ናይ ዓለማውነት ባህሪ እዩ። ምኽንያቱ ኤሳው እዚ ዓይነት ህይወት ነይሩ። ቤተክርስትያን እያ ነይራ እንዳ ኢሳቅ። ኢሳቅ ከረድኦ ከሎ ካብ ኣቦኡ ዝወረሶ ካብ ኣብርሃም ዘለዎ ናይ እግዚኣብሔር ጸጋ ከምዚ ገይሩ ሓቂፍዎ ስለ ዝነበረ ከይጠፍኦ ኢሉ ንደቁ ከመሓላልፍ ደሊ ስለ ዝነበረ ዕድሚኡ ኣኺሉ እዩ። ግን በቃ ዘይእዘዝ ሰብ ውላድ እዩ ነይሩ እዚ ኤሳው። በዚ ምኽንያት እዚ ልክዕ ኣብ ቤተክርስትያን ልክዕ ከምዚ ዓይነት ሰባት ኣለዉ። ኣብ ቤተክርስትያን ኣብ ማሕበር በቃ ማሕበር ከም ማሕበር ክላ ኣብ ቤተክርስትያን ሕብረት መጺኻ ይመጻኻ እንታይ ይበሉ ሓንቲ ይብሉ። ኣገልገልቲ ኢሎም ኣታ እቲ እከለ ከምዚ ድዩ ሕሜት ኣሎ። ሕሜት ብፍላይ ሕሜት ከዓ ዝኸፍአ እዩ። ዝኸፍአ እዩ። ነገራትና ዝዓጽዎ እዩ። ኣብ ህይወትና ዘሎ ዝዓጽዎ እዩ። ስለዚ ከምኡ ንኣገልገልትኻ ምቅላል፣ ምስትሕፋር፣ ንዕቀት እውን ንኣሕዋት እውን ምንዓቕ ኣሎ። ኣሕዋት ንኣሕዋት ዝነዓዓቕሉ ኣብ ቤተክርስትያን ከምኡ እዩ። ናይ ንዕቀት መንፈስ ኣሎ። ስለዚ ሎማዓንቲ ክንሰብሮ ኢና ናይ ኤሳው መንፈስ ካብ ቤተክርስትያንና። ኣሜን። ስለዚ ልክዕ እዚ ናይ ኤሳው መንፈስ ልክዕ ከምዚ ነይሩ። ኤሳው ድሕሪኡ ግን ነታ ብኹርኑ እታ ንዑ ዝተገበአት ጸጋ እዛ ናይ ያዕቆብ ዘላ እዛ ሕጂ ኣብ ያዕቆብ ዘላ ኣብ እስራኤል ዘላ ናቱ እያ ነይራ። እዚ ጸጋ እዚ ግን ካብ እንታይ ኮይኑ ኣምሊጥዎ? ብኸመይ? ብኹርኑ ብርስን ዓበስ ብዘይጠቅም ሸይጥዎ። ብዙሓት ሰባት መንፈሳዊ ህይወቶም ብዘይጠቅም ዝሸጥዎ ነገር ኣሎ። ብቕልል ዝበለ፣ ብሕስር ዝበለ፣ ብገንዘብ፣ ብኹነታት፣ ብገለመለ በቃ ጸግኦም ዝሸጡ ሰባት ብዙሓት እዮም። ስለዚ እዚ ናይ ኤሳው መንፈስ በኢየሱስ ስም ይሰበር ካብ ቤተክርስትያን። ኣሜን። ናይ ኤሳው መንፈስ ይሰበር ካብ ህይወተይ በሉ። ኣሜን። ናይ ኤሳው መንፈስ ይሰበር ካብ ህይወተይ በሉ። ናይ ኤሳው መንፈስ ካብ ህይወተይ ይሰበር በኢየሱስ። ድሕሪኡ ኤሳው ክምርዓዎ ዘለዎ መርዓ፣ ብዛዕባ መርዓ እውን ካብ ዓሌት ናይ ኣብርሃም ክኸውን ዝግብኦ፣ ካብ ዓሌቶም ክኸውን እዚ ጀነሬሽን ትኺሉ ክኸይድ ዝግብኦ፣ ኤሳው ግን ናይ ዝሙት መንፈስ ነይሩ። ምስተን ደቂ ሄት ዝበሃላ ኣብቲ ከባቢ ገር ዝነበራ ኣዋልድ ምስአን ይዝሙ ነይሩ። ኣዲኡ እንታይ ትብል ነይራ? ብደቂ ሄት ሞት ይግብእ፣ ክሳዕ ሞት ተመነየት ይብል። ሞት ተመንያ፣ በዘን ኣዋልድ እዚአን ሞት ይሕሸኒ ኢላ። ወዳ ተኸኽ ዘበላ ሰበይቲ እያ ነይራ ርብቃ። ዘይእዘዝ ሰብ እዩ ነይሩ። ናይ ግድን እንታይ ትጽሊ ነይራ? ዎ እግዚኣብሔር እልምነካ ኣለኹ፣ እዚ በረኸት እዚ ናብዚ ወዲ እዚ ከይኣቱ፣ ናብዚ ወደይ ያዕቆብ ክኣቱ እያ ትጽሊ። በዚ ምኽንያት እዚ ኤሳው እውን ናይ ዝሙት መንፈስ ነይርዎ። ብዙሕ ግዜ እውን ምናልባሽ ኣነ ቤተክርስትያንና ይብልኒ፣ ኣብ ኩሉ ቤተክርስትያናት ናይ ዝሙት መንፈስ ከም ዘሎ ፍለጡ። ምኽንያቱ ዘይጸንዑ ኣሕዋት ኣለዉ፣ ዘይጸንዓ ኣሕዋት ኣለዋ። ምኽንያቱ ኣብ ቤተክርስትያን ዕርክነት እውን ኣሎ። ኣብ ቤተክርስትያን እውን ምሕዝነት ዝመስል ዘየድሊ ነገራት ኣሎ። ምኽንያቱ ቤተክርስትያን ኣብ ዝሓለፈ ዘመናት ብዙሕ እዮም ኣገልገልቲ በኽዮም ብኣመንቲ። ብዙሕ እዮም በኽዮም፣ ብዙሓት እዮም ጠፊኦም ካብ ማእኸል ቤተክርስትያን በዚ ናይ ዝሙት መንፈስ። ልክዕ ኣብ ቤተክርስትያን እዚ ነገር እዚ፣ ቤተክርስትያን ድማ እንታይ እያ ክትገብር ዘለዋ ነገር እንተ ደኣ ኢልኩምኒ፣ ነቶም ዘለዉ ምእመናን ናታ ብዛዕባ ናይ ጸጋ ኣምላኽን ብዛዕባ ፍልጠት ኣምላኽን ክትምህሮም ናይ ቤተክርስትያን ሓላፍነት እዩ። ግን እዚ ብምሉእ ኣብ ዘመናት ኣብ ቤተክርስትያን ዘሕመመ እዩ፣ ንቤተክርስትያን ዘዳኸመ እዩ። እዚ ናይ ኤሳው መንፈስ፣ እዚ ናይ ዘይምእዛዝ፣ እዚ ናይ ምንዕዓቕ ንኣሕዋት ሕሜታ ዘበለ ብምሉእ ንባዕሉ መንፈስ እዩ ነይሩ። ስለዚ እግዚኣብሔር ይመስገን፣ እዚ ካብ ቤተክርስትያንና ይሰበር ሎማዓንቲ። ኣሜን። ካብዚ ቤተክርስትያን ይሰበር ሎማዓንቲ። ኣሜን። ስለዚ ኤሳው እንታይ ገይሩ ድሕሪኡ? እቲ ብኹርና ምስ ወሰዶ ያዕቆብ ድሕሪኡ ከም ብሓድሽ ተረዲኡ ተመሊሱ። ምስ ተመለሰ ሽዑ እንታይ ገይሩ? ናብ ንስሓ ክመጽእ እዩ። ነገር ግን ተወዲኡ። ያዕቆብ ወሲድዎ እቲ ብኹርና። እቲ በረኸት ያዕቆብ ወሲድዎ። በዚ ምኽንያት ኤሳው ተደርበየ ኢሉ መጽሓፍ ቅዱስ ይዛረበና። ስለዚ ካብ ጸጋ ኣምላኽ ኣይንጉደል። ካብ ጸጋ ኣምላኽ ኣይንጉደል። ዘለና ጸጋ ንፍለጥ። ኣብ ቤትና ዘሎ ጸጋ ንፍለጥ። ኣብ ህይወትና ዘሎ ጸጋ ንፍለጥ። እግዚኣብሔር ገይርና ዘሎ ምሕረቱ፣ እግዚኣብሔር ገይርና ዘሎ ፍቕሩ፣ እግዚኣብሔር ገይርና ዘሎ ልውሃቱ ንፍለጥ። ስለዚ ጎይታ ይባርኩም። ነዚ መንፈስ እዚ ድሓር እናጸለና ክንሰብሮ ኢና፣ ናይ ኤሳው መንፈስ እንዳበልና። እግዚኣብሔር ይባርኩም። የሱስ ጎይታ እዩ። ኣሜን። ሕጽር ኣቢለ ጽሒፈ ዘለኹ። የሱስ ጎይታ እዩ። እግዚኣብሔር ይመስገን። ጸጋ ዘለዎ ህዝቢ፣ ንሰናይ ግብሪ ዝተዳለወ ህዝቢ። ኢየሱስ ሓደ ከምቲ ኣብርሃም፣ እግዚኣብሔር ነብርሃም ካብ ሓደ ዓሌት ናይ ከነኣን ኣውፂኡ ንዓብዪ ህዝቢ ፈልይዎ። ሕጂ ኸዓ እግዚኣብሔር ኣብ ዘለናዮ ዘመን ሓደ ትውልዲ ኣተሲኡ ኣሎ። እዚ ትውልዲ ካበይ ኣኪብዎ ኣሎ? ኣብ ቤተ ክርስቲያን ኣኪብዎ ኣሎ። እዚ ትውልዲ ኸዓ ንሰናይ ግብሪ ዝተዳለወ፣ ንኣምላኽ ዝተቐደሰ፣ ንኣምላኽ ዝተፈለየ፣ ዋጋ ዝተኸፍለሉ ትውልዲ፣ ጸጋ ዘለዎ ትውልዲ ተሲኡ ኣሎ። ንስኻትኩም ንሕና እዚኣ ቃል ኣንብበለይ ኢኻ። የሱስ ጎይታ እዩ። እወ፣ ቲቶስ ምዕራፍ 2 ካብ 11 ክሳብ 14 ኣንብበለይ። ጸጋ ኣምላኽ ተገሊጹ እሞ፣ ምሳሌ፣ እስከ ንኹሉ ሰብ እውን፣ ቀጺለ። ቀጽልዎ፣ ቀጽልዎ፣ ቀጽልዎ። ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋን ናይቲ እዙዝ ኣምላኽና መድሓኒና የሱስ ክርስቶስን ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ካብዚኣ ዘበለ ጀምራ፣ የሱስ ክርስቶስ፣ ቀጽልዎ። ካብ ዓመጻ ዘበለ ምእንቲ ሓራ ከውጽኣና፣ ኣይወ። ንርእሱን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ከንጽሕ ኢሉ ነፍሱ በጃና ሃበ። ንሰናይ ግብሪ። ኣሜን። ኢየሱስ ክርስቶስ፣ ኢየሱስ ክርስቶስ ንርእሱ ዘቕንእ ህዝቢ፣ ንሰናይ ግብሪ ዝተዳለወ ህዝቢ፣ ብሰናይ ግብሪ ዝፍለጥ ህዝቢ፣ ብሰናይ ግብሪ ዝፍለጥ ጥሪት ኣምላኽ ክፈሊ የሱስ ክርስቶስ በጃ ሂቡ። ሓደ ህዝቢ እዩ ዝደሊ ዘሎ የሱስ። እዚ ህዝቢ እዚ ንሰናይ ግብሪ ዝተዳለወ። ስለዚ እዚ ጸጋ እዚ ነዚ ህዝቢ እዚ ሂብዎ ኣሎ። ስለዚ እዚ ህዝቢ እዚ ሕጂ እውን ክወርስ እዩ። ከምቲ ዓንተይ ዝበልኩኹም ብጽድቂ ክንገዝእ ኢና። ብጽድቂ ክንነግስ ኢና። ተደለይቲ ክንከውን ኢና። ምኽንያቱ የሱስ ንጉስ እዩ። የሱስ ብጽድቂ ዝገዝእ ንጉስ እዩ። ንሕና ኸኣ እቲ ተዋሂቡና ዘሎ ጽድቂ፣ እቲ ተዋሂቡና ዘሎ ሓይሊ ወይ ድማ ጸጋ ክንጥቀመሉ ኢና። ምኽንያቱ እንታይ ዝብል ዘሎ ኣብዚ ጽሑፍ እዚ? ንሰናይ ግብሪ። ንሰናይ ግብሪ ማለት ብዙሕ ነገር ብሰናይ ግብሪ ዝተፈለጡ ወለዶ፣ ብሰናይ ግብሪ ዝተፈለጠት ቤተ ክርስቲያን፣ ብሰናይ ግብሪ ዝተፈለጡ ሕብረት፣ ብሰናይ ግብሪ ዝተፈለጡ ኣመንቲ፣ ብጽድቂ ዝመላለሱ፣ ንብዙሓት ሰባት ጸጋ ዝኽዕዉ፣ ጸጋ ዘፍስሱ፣ ጸጋ ዘውሕዙ፣ ሰናይ ነገር ዘለዎም ተደለይቲ ህዝቢ ገይሩ ጸጋ ኣፍሲሱልና ኣሎ። ኣብዚ ጸጋ እዚ፣ ኣብቲ ናይ ውህበት ጸጋ እንድሕር መጺኹም፣ ኣብ ቤተ ክርስቲያን ፈሲሱ ዘሎ እቲ ሓሙሽተ ሚኒስትሪ እንድሕር ርኢኹሞ፣ ንሰናይ ግብሪ ተባሂሉ ተዋሂቡ ዘሎ። ንዓለም ዝቆጻጸር እዩ። እንዳተቆጻጸረ ዝመጽእ ዘሎ ሚኒስትሪ እዩ። ክብሪ እግዚኣብሔር ኣብ መንጎና ይግለጽ ኣሎ። መንፈስ ቅዱስ ኣብ መንጎና ይግለጽ ኣሎ። ህላውነት እግዚኣብሔር ኣብ መንጎና ይግለጽ ኣሎ። ንሰናይ ግብሪ፣ ንኻልኦት ሰባት ብሰናይ ግብሪ ተፈሊጥና፣ ንኻልኦት ሰባት ናብ በረኸት ክነምጽእ። ኣብ ሮሜ ምዕራፍ 8 ድሓቀይ፣ ፍጥረት ምግላጽ ደቂ ኣምላኽ ይጽበ ኣሎ እዩ። ኩሉ ፍጥረት ከቢድዎ ኣሎ እዩ። ግን ምግላጽ ደቂ ኣምላኽ ይጽበ ኣሎ። ንዓኻ ይጽበ ኣሎ፣ ንዓኺ ይጽበ ኣሎ። እዚ ጸጋ እዚ ግን ኣባኺ ውሒዙ ኣሎ። እዚ ጸጋ እዚ ግን ፈሲሱ ኣሎ። እግዚኣብሔር ንሰናይ ግብሪ፣ ካብዚ ክትወጹ ኢኹም፣ ካብዚ ክትከዱ ኢኹም። ከይድኩም ግን ንብዙሓት ንበረኸት ክትኮኑ ኢኹም። ነዛ ከተማ ንበረኸት ክንከውን ኢና። ኣብ ገሊኦም ደቅና ኣብ ቤተ መንግስቲ ክኣትዉ እዮም። ገሊኦም ድማ ኣብ ሃገራት ክኸዱ እዮም። ስለዚ እንታይ እዩ ዝዳዳል ዘሎ የሱስ ክርስቶስ? ብሰናይ ግብሪ ዝተፈለጠ ህዝቢ። ኣሜን። ንሕና ኢና። ቤተ ክርስቲያን ኢና። ንስኻ ኢኻ፣ ንስኺ ኢኺ። ግን ገሊኡ ህዝቢ ብሰናይ ግብሪ ዝተፈለጠ ህዝቢ ይኮነን። ገሊኡ ህዝቢ ብዓመፅ ዝተፈለጠ ህዝቢ፣ ብተፈላለየ ዓይነት ወቐሳታት ዝተፈለጠ ህዝቢ፣ ብዝሙት ዝተፈለጠ ህዝቢ፣ ብዘይምእዛዝ ዝተፈለጠ ህዝቢ፣ ብሓጢኣት ዝተፈለጠ ህዝቢ፣ ብኸምዚ ዓይነት መርገም ዝተፈለጠ ህዝቢ። ንሕና ከምኡ ኣይኮነን። ከምኡ ኣይኮነን። ብኸምዚ ኣይንፍለጥ ኢና። ቤተክርስትያን፣ ብፍላይ የምሽኩ ቤተክርስትያን ከማን ብጽቡቕ እዮም ዝፈልጡና እዚኦም ደገ ዘለዉ። ጎይታ ይባርኩም። ንመራሒ ብጽቡቕ ፈልጥዎ፣ ብምትሕጋዝ፣ ብገለ መለ፣ ካልእ እውን ህልዎ ኸውን፣ ገሊኹም እውን ከምኡ። ብኸምዚ ዓይነት ንሰናይ ግብሪ ጸጋ ግን ተለቒቑ እዩ ዘሎ። ጸጋ ግን ፈሲሱ እዩ ዘሎ። ጸጋ ግን ፈሲሱ እዩ ዘሎ ልዕና። እዚ ጸጋ እዚ ግን ዝብለኩም ዘለኹ፣ ኣብቲ ሓሙሽተ ሚኒስትራት ኣለኹም ንስኹም። ገሊኦም ሃዋርያት ኢልዎም ኣሎ፣ ገሊኦም ነቢያት ኢልዎም ኣሎ፣ ገሊኦም መዘምራን ኢልዎም ኣሎ፣ ገሊኦም ድማ ጓሶት ኢልዎም ኣሎ። ገሊኦም ኣብዚ ሚኒስትሪ እዚ ኣለና ንሕና። ኣብዚ ሚኒስትሪ ክንህሉ ከለና ግን ነዚ ሕጂ ጸልማት ዘላ ዓለም ናብኣ ብርሃን ክንከውን። እዚ ግን ብጸጋ እዩ። ኣሜን። ከምዚ ሕጂ ዘለናዮ መጺኻ ቤተክርስትያን ምላስ ገለ ቀዳም ኣይኮነን። እዚ ናይ ትሬኒንግ ቦታ እዩ፣ ናይ መለማመዲ ቦታ እዩ። ክፈስስ እዩ ቅብኣት፣ ክፈስስ እዩ፣ ሪቫይቫል ክመጽእ እዩ። ኣሜን። ሕሙማት ክፍወሱ እዮም፣ ኣጋንንቲ ክወድቁ እዮም። ብዙሕ ጸጋ ክልቀቕ እዩ፣ ብዙሕ ነገር ክኸውን እዩ። ስለዚ እግዚኣብሔር ጎይታ የሱስ ክርስቶስ ብሰናይ ግብሪ ዝፍለጡ ወለዶ ገይሩ እንታይ ገይሩና ኣሎ? ንዕኡ ፈልዩና ኣሎ። ሕጂ ኣነ ሓደ ነገር ክርዳእኩም ደልየ ዘለኹ፣ ብዛዕባ ጸጋ ክርዳእኩም ደልየ ዘለኹ፣ ሓደ ነገር ክርዳእኩም ደልየ ዘለኹ ብዛዕባ ጸጋ። ሕጂ እውን የሱስ ክርስቶስ እንታይ ገይሩ ዘሎ? እቲ ጸጋ ኣፍሲስዎ እዩ ዘሎ። ንዓና ከ እንታይ ገይርና ኣሎ? ቀዲስና ኣሎ። ምቕዳስ ማለት ፈልዩና ኣሎ። ተፈለኹም ህዝቢ ኢኹም። ካብዚ ውፅእ በል መንፈስ ቅዱስ የለን። ኣብዚ ቦታ እዩ መንፈስ ቅዱስ። መንፈስ ቅዱስ ኣብ ልዕሊ ማያት ይዝንቢ ነበረ። መንፈስ ቅዱስ ኣብዚ ቤተክርስትያን ኣሎ። ኣጋንንቲ ዘለዎ ሰብ እትዎ ኣብዚ ይወድቕ። ክብሪ ኣምላኽ ኣሎ። የሱስ ዝኸፈሎ ዋጋ፣ የሱስ ዝኸፈሎ በጃ ኣሎ፣ ዝተዋሃበና ጸጋ ኣሎ። ነዚ ጸጋ እዚ ግን ተዳለዉ ወለዶ ክንከውን ኣለና፣ ክንዳሎ ኣለና። ፍልጠት ኣምላኽ ክህልወና ኣሎ። ናይ ጸጋ ፍልጠት፣ ብፍላይ ናይ ጸጋ ፍልጠት ክህልወና ኣሎ። ምኽንያቱ ከመይ ተልኩምኒ ተጻራሪ ሓይሊ ኣለና። ሰይጣን ክዋግኣካ ከሎ፣ ሰይጣን ከውድቐካ ክመጽእ ከሎ፣ ገለ ነገር ኣብ ልዕሌኻ ውሕጅ ክመጽእ ከሎ፣ ፈተናታት ክመጽእ ከሎ፣ ጸጋ ኣምላኽ ከም ዘተስኣካ ክትኣምን ኣለካ። ምሕረት እግዚኣብሔር ከም ዘተስኣካ ክትኣምን ኣለካ። እግዚኣብሔር ይቕረ ከም ዝብለካ ክትኣምን ኣለካ። ቀልጢፍካ ናብ ንስሓ ክትመጽእ ኣለካ። እዚ ግን ዲያብሎስ እዚ ነገር እዚ ከይፈለጥካ ከለኻ ግን ኣእምሮኻ እንድሕር መሊዎ ንስኻ ኣብ ትግበሮ። እዚ ነገር እዚ ከይኮነ ከሎ ግን ጸልማት ፈተና ምስ መጸ ግን ጸጋ ኣምላኽ እንድሕር ደይተረዲእኩም፣ ኣላ ንእሽተይ ኣላ፣ ሕግን ጸጋን ትብል ንእሽተይ ዘቕረብኩ ኣላ። ኣብ ሓደ ኣብ ምግባር ክገብር ኣለኒ፣ ንእግዚኣብሔር ክሕጉሶ ኣለኒ፣ ክጸውም ኣለኒ፣ ክጽሊ ኣለኒ። ከምዚ ስለ ዘይገበርኩ እኳ ከምዚ፣ ኖ፣ ኖ፣ ከምዚ፣ እዚ ዓመት እዚ ከምዚ መደባት ፕሮግራም ክትእሰር እዩ። ኣይትንቀሳቐስን፣ ከምዚኣ ፈቲነ ነይረ ኣነ። ጎይታ ደሓን ሓደ መዓልቲ ናብ ጸጋ ኣምላኽ ተወከልኒ። ኣብኡ ተውስነ ከም ከለኹ መዝሙር ዳዊት 52 ጥቕሲ 8 ይብል። ኣነ ግና ኣብ ቤት ኣምላኽ ከም ልምዕቲ ኣውዒ ንዘለኣለም ኣብ ጸጋ ኣምላኽ ውከል ኣይእሰርን እየ፣ ሕጊ ይኮንኩን ዘለኹ። I am freedom, I am free። ኣሜን፣ ኣሜን። ኣነ ናጻ እየ፣ ሓራ እየ። እዚ ተረዲእኒ ኣሎ። ኣሜን። ዋ፣ ኣታ ጎይታ ሓደ ነገር ስለምንታይ ከም ዝኸውን፣ ስለምንታይ ዋላ እውን ሓደ ሓደ ግዜ ዝተጋገኹሉ ሰዓት ስለምንታይ ዳግም ዝበልኩ ሰዓታት ኣሎ። ስለምንታይ ኣነ ናይ ጎይታ ኣብ ጸጋ ኣምላኽ ተወከል ሽዑ ጎይታ። ኣሜን። ኣነ ግና፣ እስኮ ኣነ ግና እስከ በሉ። ኣነ ግና ኣብ ቤት ኣምላኽ ኣብ ቤት ኣምላኽ ከም ልምዕቲ ኣውሊዐ ከም ልምዕቲ ኣውሊዐ ንዘለኣለም ንዘለኣለም ኣብ ጸጋ ኣምላኽ ኣብ ጸጋ ኣምላኽ እውከል። እውከል። ሃሌሉያ። ኣሜን። ስለዚ ጸጋ ልዕል የብለካ እዩ። ጸጋ የሳግረካ እዩ። ኣሜን። ስለ ይምህረካ እዩ። ካብ ግፍዕን ዓለማውን ኩሉ ነገር ክሒድካ ብጽድቂ ክትመላለስ፣ ፍረ ጽድቂ ክትገብር ይምህረካ እዩ ጸጋ። ኣሜን። Praise God. ስለዚ እግዚኣብሔር ይመስገን። Thank you, Jesus. የሱስ ጎይታ እዩ። ኣሜን። ኣብታ ንእሽተይ ሓሊፍያ ዘለኹ ኣብታ ጸጋን ሕግን ትብል ድሕሪ ናይ መወዳእታ ሓንቲ ጥቕሲ እያ ዘላሃኒ። ዳርጋ ናብ ምውዳእ እየ። ሶሪ። Thank you, Holy Spirit. Praise God. ኣሜን። ሕራይ፣ ክብሪ ንኣምላኽ። ኣብታ ጸጋን ሕግን ትብል ኣንብበለይ እሞ፣ ኣብኣ፣ ዮሃንስ 1:16፣ ከምቲ ዓንተወይ ዝበልኩኹም ሕጂ ንእሽትለይ ናይ ፍልጠት ጸጋ እየ ዘንጥብ ዘለኹ። በቲ ጎይታ ዝመሃረኒ፣ በቲ መንፈስ ቅዱስ ዝመሃረኒ፣ መንፈስ ቅዱስ ይምሂረኒ። በታ ዝመሃረኒ ንእሽትለይ ናይ ጸጋ እየ ዘንጥበልኩም። ድሕሪኡ ግን ኣብ ቤትኩም ኮይንኩም ብዛዕባ ጸጋ መርምሩ ኢኹም። ሕጊ ብሙሴ ተውሂቡ እዩ እሞ፣ እወ። ጸጋን ሓቅን ግና ብየሱስ ክርስቶስ መጸ። እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሕራይ። ኣብ ከለኻ ሮሜ 4:11 ኣንብብ። ሮሜ ምዕራፍ 8 ካብ 4 ክሳዕ 11 ኣምጻለይ። ሮሜ ምዕራፍ 8፣ ሮሜ ምዕራፍ 8 ካብ፣ እወ፣ ካብ ምዕራፍ 4 ክሳዕ 11 ኣንብበለይ። ኣባና ብመንፈስ እምበር ብስጋ ኣብ ዘይንመላለስ፣ እቲ ድሌት ሕጊ ከምኡ ኮይኑ ክምላእ እዩ። ኣይኮነን። ዮሃንስ ክብል እየ፣ ሶሪ፣ ዮሃንስ። ወንጌል ዮሃንስ 8 ካብ 4 ክሳዕ 11 ኣይትቅጽል ኣንብበለይ። ዳንኤል ንዓ ሓንሳብ። መምህር፣ እዛ ሰበይቲ እዚኣ ክትዝሙ ከላ ተታሒዛ። ከምዚኣ ዝበለት ከኣ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ። ንስኻኸ ብዛዕባኣ እንታይ ትብል? በልዎ። መኽሰሲ ምእንቲ ክረኽቡሉ እዚ ኢሎም ፈተንዎ። መን ኣሎ ባዕሉ ዝትስነጀ ዝመጸኒ ሓደ ሰብ? ወዲ። ወዲ። የሱስ ከኣ እቲ ዝብለካ ክትገብር ኢኻ። ሕራይ? እሺ። የሱስ ከኣ ደኒኑ በጻብዑ ኣብ ምድሪ ጸሓፈ። ሓንቲ ጓል ከኣ ደሊ ኣለኹ። ሓንቲ ጓል። ሓንቲ ጓል ትመጽእ ቢደ ባዕላ። ሓንቲ ጓል ክጽውዐ። ክጽውዐ። መርሃዊት፣ መርሃዊት። ንዓና መርሃዊት። ሕራይ። ንዒ መርሃ፣ ንዒ፣ ንዒ፣ ንዒ። ኣብዚ ደው። ሕራይ። እግዚኣብሔር ይመስገን። እዚ ጸጋ እዩ። እዚ ኸዓ ሕጊ እዩ። ሕጂ እግዚኣብሔር ይመስገን፣ ሕጊ ብሙሴ እዩ መጺኡ። እዚ ሙሴ ንበሎ። ሕጊ ብሙሴ እዩ መጺኡ። ሕጊ ብሙሴ ክመጽእ እንከሎ ግን፣ ሕጊ ኩሉ ግዜ መምርሒ እዩ፣ ቁኑዕ እዩ፣ ጻድቕ እዩ። ገለ ነገር ከይተምጽሉ ሕጊ ኢልኩም ከይትወቕስዎ። ግን ሕጊ ቁኑዕ እዩ፣ መምርሒ እዩ፣ ጻድቕ እዩ። ግን ሕጊ ኩሉ ግዜ ሞት እዩ ዝፈርደካ። ናይ ሕጊ ጸገም እንታይ ኣሎ? ሞት እዩ ዝፈርደካ። ሕጊ ሞት እዩ። ብዝገበርካዮ ሓጢኣት ሞት እዩ። ሽዑ ንሽዑ እዩ ትሞትካ። እዚ ኸዓ ጸጋ እዩ። እዚ ኸዓ ጸጋ እዩ። እዚ ጸጋ እዚ ኸዓ እንታይ እዩ? ጸጋ ማለት ከኣ ምሕረት፣ ፍቕሪ ኣምላኽ፣ ልውሃት እግዚኣብሔር፣ ሕያውነት ይምህር፣ ይገብር ማለት እዩ። ስለዚ ሕጂ ኣነ ንመርሃዊት ክኸሳ እየ። ስምዒ መርሃዊት፣ ንስኻ ሕጂ ኣነ ዝበልኩኻ በል፣ ሕራይ? እዚኣ ጓል እዚኣ ሓጢኣት ክትገብር ረኺበያ ክብለካ እየ። ሕጂ ንስኻ ኸኣ ሕራይ ሓጢኣት ክትገብሪ ኣይነበረክን፣ ኣነ ኸኣ ብመሰረት ሕግና ሞት ፈሪደኪ ኣለኹ በላ። ሕራይ። እዚኣ ጓል ሓጢኣት ክትገብር ረኺበያ። ሕራይ እንታይ? ሕራይ ሓጢኣት ክትገብሪ ኣይነበረክን። ሓጢኣት ክትገብሪ ኣይነበረክን። ብመሰረት ናተይ ሕጊ ብመሰረት ሕጊ ናተይ ሞት ሞት ፈሪደኪ። ፈሪደኪ። ሕራይ፣ በቃ፣ እዚኣ ሓጢኣት ክትገብር ረኺበያ። ስለዚ ንስኻ እንታይ ትፈርዳ ክብለካ ከለኹ፣ ኣነ ኸኣ ምሕረት ገይረልኪ ኣለኹ፣ ግን ድሕሪ ሕጂ ኣይትበድሊ ትብል። ሕራይ፣ ኣነ እዛ ሰብ እዚኣ ሓጢኣት ክትገብር ረኺበያ ኣለኹ። ስለዚ ጸጋኺ እንታይ ትፈርዳ? ኣነ ምሕረት ገይረልኪ ኣለኹ፣ ድሕሪ ሕጂ ድማ ንግስቲ ኣይትበድሊ። ሕጂ ደግሞ ሕጊ፣ ኣብ ሕጊ እንተ ደኣ ትመላለስ ኣለኻ ኮንካ፣ እቲ ናይ እግዚኣብሔር ነገር ክትገብሮ እንተ ደኣ ትጽዕር ኣለኻ ኮንካ፣ ኣብ ሞት ኢኻ ትነብር ዘለኻ። ምሕረት እግዚኣብሔር ኣይተረዳእካን ኣሎ። ፍቕሪ እግዚኣብሔር ኣይተረዳእካን ኣሎ። ስለዚ እንታይ ክትገብር ኣለካ? ኣብ ጸጋ ክትነብር ኣለካ። ስለዚ ጸጋ ንሕጊ ነሰናብቶ ዶ? ነሰናብቶ? ነሰናብቶ። ሕጊ ተሰናበት። ኪድ። ሕጂ ንሕና ኣብ ጸጋ ኢና ዘለና። ኣብ ጸጋ ሕጂ መርሃዊት ንስኺ ምሕረት ተገይርኪ ኢኺ ኣብ ጸጋ ኣምላኽ ዘለኺ፣ ኣብ ጸጋ ኣምላኽ ተመላለሲ ይብለኪ ኣሎ። ስለዚ ኢየሱስ እንታይ ይብለኪ ኣሎ? ምሕረት ገይረልኪ ኣለኹ፣ በቃ ይብለኪ ኣሎ። ስለዚ ጸጋ እንታይ እዩ? ምሕረት፣ ልውሃት ኣምላኽ፣ ፍቕሪ ኣምላኽ ይገልጽ። ስለዚ ንሕና እንታይ ክንመላለስ ኣለና? ምሕረት ኣምላኽ፣ ፍቕሪ ኣምላኽ፣ ልውሃት ኣምላኽ ተረዲእና ክንመላለስ ኣለና። ግን ጸጋ ንሓጢኣት ኣየተባብዕን እዩ፣ ክትፈልጡ ዘለኩም። ኣብዚ ሒዝኩም ኣለኩም። ጸጋ ንሓጢኣት ኣየተባብዕን እዩ። ጸጋ ተቐቢለ ኢልካ ከም ድላይካ ክትመላለስ ኣይትኽእልን። እንታይ ኢልዋ? እንታይ ኢልካ ኢልካ ድሕሪያ ዘላ? መሊስኪ ኣይትበድሊ። ዋላ ንሓደ ከማን እንታይ ኢልዎ ኣብቲ ናይ ዮሃንስ፣ ሕጂ ሓውኻ ዶ ኢልዎ፣ ካብዚ ዝገድድ ከይረኽበካ ኢልዎ። መሊስካ ኣይትበድል ኢልዎ። ሕጂ እግዚኣብሔር ይመስገን፣ ጸጋ፣ ምሕረት፣ ልውሃት፣ ፍቕሪ እዩ። ስለዚ ንሕና ኣብ ጸጋ ኣምላኽ ክንመላለስ ኣለና። ጸጋ ኣምላኽ ክርድኣና ኣለዎ። እቲ ሕጊ ግን፣ እዝን እዝን ክገብር ኣለኒ፣ እዚ ነገር ክገብር የለ፣ እዝን እዝን ኣምላኽ ክሕጉስ ኣለኒ፣ እዚ ነገር እዚ ምግባር ምስ ኣበየካ ሽዑ እንታይ ኢኻ ክትገብር? ቤት ቸርች ገዲፍካ ዲኻ ትከይድ? ብዙሓት እኮ ዝጠፍኡ ኣለዉ። ኣታ ሓደ እንታይ ኢልዎም? ኣነ ከቢድኒ ኢሉ፣ በሉ ኣፋንውኒ ኢልዎም። ሓደ ሓውና ኣፋንውኒ፣ ኣነ ክርስትና ከቢድኒ ስለ ዘሎ መርቑትኩም ኣፋንውኒ። ዋ፣ ቤተክርስትያን ካብ ደገ ተምጽእ እምበር ካብ ደገ ኣይተፋንውኒ ኢሎም። በስ ከቢድኒ ኢልዎም። ስለዚ ክኸብደካ እዩ፣ ክኸብደኩም እዩ ክርስትና። ንዓይ ጎይታ ተዛሪብኒ እዩ፣ ኣብ ጸጋ ኣምላኽ ተወከል። በቃ፣ ኣብ ጸጋ ተወከል። ስለዚ እግዚኣብሔር ይመስገን፣ መርሃዊት ከኣ እንታይ ኮይና ኣላ? ከም ማርያም ጌርና ወሲድናያ። እንታይ ኮይና ኣላ? ብጸጋ እያ፣ መጀመርታ ብሕጊ ተፈሪዳ። ብሕጊ ሙሴ ሞት እዩ ዝግባእ ኢልዋ። ሕጂ ሞት እንድሕር ኮይኑ ከኣ፣ ንስኻ ከ እንታይ ትብል ኢሎሞ? ሕጂ ብሕጊ ነይሩ ማለት፣ ንስኻ ከ እንታይ ትብል? ሕጊ ከምዚ ኢሉ ኣሎ ኢልዎ። ንስኻ ከ እንታይ ትብል ኢሎሞ? ኣነ ከኣ እንታይ ኢሉ? ምሕረት ይገብረላ፣ ደጊም ኣይትበድል ኢልዎ። ስለዚ ጎይታ ባርኩ፣ ተባረኹ፣ ተባረኹ። ስለዚ ኢየሱስ ጎይታ እዩ። ኣሜን። ናብ ምውዳእ ገጸ። ሕጂ እግዚኣብሔር ይመስገን፣ ብዛዕባ ሕግን ጸጋን እንታይ ክንመሃር ጸኒሕና ማለት እዩ? እቲ ሕጊ ዝበሃል ንሕና መጽሓፍ ቅዱስ ምስ ኣንበብናዮ፣ ብሉይ ኪዳን ሓድሽ ኪዳን ሓዋዊስና ምስ ኣንበብናዮ እንታይ ይገብረና? ንእግዚኣብሔር ክንሕጉሶ ኢልና ንፈትን። ግን ኣይንኽእልን ኢና፣ እንዳኸበደና እዩ ዝመጽእ። ገሊኡ ትገብሮ፣ ገሊኡ ኣይትገብሮ። ገሊኡ ትገብሮ፣ ትደኻም በቃ። ዲያብሎስ ከኣ በዚ ኣሎ ከሰካ። ከሳሲ ከኣ ኣሎ በዚ። ንስኻ ናይ ኣምላኽ ሰብ፣ ንስኻ፣ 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 ንስኻ። ሰባት ምን መጹ ከስዋ? ጸጋ ኣምላኽ እንድሕር ኮይኑ ግን ጸጋ ኣምላኽ የልዕል እስከ በሉ። ጸጋ ኣምላኽ የልዕል። ወዲቑ ዝነበረ የልዕል። ወዲቑ ዝነበረ የልዕል። ሞይቱ ዝነበረ የተስእ። ሞይቱ ዝነበረ የተስእ። ኣነ ግን ኣነ ግን ኣብ ቤት እግዚኣብሔር ኣብ ቤት እግዚኣብሔር ከም ልምዕቲ ኣውሊዕ ከም ልምዕቲ ኣውሊዕ ንዘለኣለም ንዘለኣለም ኣብ ጸጋ ኣምላኽ ውከል። ኣብ ጸጋ ኣምላኽ ውከል። ሕራይ፣ ናይ መወዳእታ ትምህርተይ ኣብ ዕብራውያን ምዕራፍ 4 ጥቕሲ 16 እያ። ሶሪ፣ እወ፣ ምዕራፍ 4 ጥቕሲ 16። ስለዚ ምሕረት ምእንቲ ክንቅበል፣ ብግዜ ጸበባውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዙፋን ጸጋ ንቕረብ። ስለዚ እስከ ድገማ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዙፋን ጸጋ ንቕረብ። ስለዚ እንታይ ዝብል ዘሎ? ናብ ዝፋን ጸጋ ንቕረብ። ዝፋን ጸጋ ዝበሃል ኣሎ። ሕጂ እውን ዝፋን ጸጋ ዝበሃል ኣይተወደአን። ናይ እግዚኣብሔር ጸጋ ሕጂ እውን እንታይ ነዚ ኩሉ ግዜ፣ መቸም ኢለኩም እየ ኣንተ ምድሓንና ብጸጋ ምዃኑ ከምዚኣ ምስ ረገጽና ድሕሪኡ እውን ጸጋ ኣምላኽ ኣሎ። ዝፋን ጸጋኻ ዝበሃል ኣሎ። ነዚ ዘለኻዮ ጸጋ፣ ነቲ ኣባኻ ዘሎ ጸጋ እንታይ ዝገብር? ዘበርትዕ፣ ንጸበባኻ ዝኸውን፣ ንፈተናኻ ዝኸውን ጸጋ ኣሎ። ኣነ ብሓቂ እብለካ ኣለኹ፣ ኩላህና ኣብዚኣ ዘለና ብጸጋ ኣምላኽ ኢና ኣብዚ ቤተክርስትያን ዘለና። ብኽንደይ ኢና ሓሊፍና። ስለዚ እግዚኣብሔር ይመስገን፣ ዝፋን ጸጋ ዝብሎ ዘሎ ናይ ጸሎት ስፍራ እዩ። ትርጉም ናይ ጸሎት ስፍራ እዩ። ዝፋን ጸጋ ዝብሎ ዘሎ ህልውና እግዚኣብሔር ዘለዎ ስፍራ እዩ። ኩሉ ግዜ ናይ ጸሎት ስፍራና፣ ናይ ጸሎት ቦታና ክንመጽእ እንከለና ኣብኡ ህልውና እግዚኣብሔር ኣሎ። ህልውና እግዚኣብሔር ዘይብሉ ጉዳይ ኩሉ ነገር ድኻም እዩ። ምኽንያቱ ኣብዚ እንታይ ኢና ንርዳእ? ኣብቲ ናይ ብሉይ ኪዳን ሓድሽ ኪዳን ዘሎ ፍልልይ ክንርዳእ። ኣብቲ ናይ ብሉይ ኪዳን ኩሉ ግዜ እቲ ካህን ኣብ ቅድሚ ታቦት ቀሪቡ ስለ ህዝቢ እዩ ዝጽሊ ነይሩ። ስለ ህዝቢ ይጽሊ፣ ስለ ህዝቢ መስዋእቲ የቕርብ፣ እግዚኣብሔር ይቕበሎ፣ ንህዝቡ ከዓ ይባርኽ ነይሩ። ሽዑ ግን እቲ ካህን ግን ናብቲ ቤት መቕደስ ክኣቱ ግን ብጥንቃቐ እዩ፣ ብፍርሒ እዩ። መስዋእቲ ነቲ ህዝቢ ሰዊኡስ እንደገና ንገዛእ ርእሱ መስዋእቲ ክገብር ከሎ እንታይ ከም ዘጋጥሞ እውን ኣብቲ ውሽጢ ጠራጣሪ፣ ዋላ ብላድ ግበር፣ ዋላ ደም ግበር። ኣቱ ምስ በለ ብገመድ ኣሲሮም ከምዚኣ ገይሮም ዘእትዎ። ድሕሪኡ ግን ቅድሚኡ ግን ምናልባሽ ደቀ ያስተናብር እዮም ኢሎም ሰበይቲ እንታይ ከም ዝረኸበና ኣይፈልጥን እየ እሞ፣ እቲ ከምዚ ዘሎ ገንዘብ ኣብ ከምዚ ግበር እዩ፣ እዚ ከምዚ ኣመሓዲሩ እዩ ዝኸይድ። ምኽንያቱ ኣብኡ ምስ ኣተኻ ክትወፅእ ትኽእል ኢኻ፣ ዘይክትወፅእ ትኽእል ኢኻ። ስለዚ ብገመድ ተሓሲሩ ምስ ኣተወ፣ ሽዑ እንድሕር ደንጉዩ ጎሲሶም እዮም ዘውፅኦ፣ ሬሳ እዮም ጎሲሶም ዘውፅኦ። ስለዚ እንዳተጠንቀቅካ እዩ። ኣብ መጽሓፍ ቅዱስ እንድሕር ርኢኹሞ ንዑዛ ነቲ ታቦት እግዚኣብሔር ምስ ተንከፎ እግዚኣብሔር ጣዕ ኣቢሉ ቀዚፍዎ። ከምዚ እዩ ነይሩ ናይ ብሉይ ኪዳን። ደቂ ኣሮን ከዓ እንዳወዝወዙ ከለዉ ሓዊ፣ ጋሻ ሓዊ ዘይበሎም ሓዊ ኣቕሪቦም ንዖም ከዓ ቅዘፎም ኢልካ ሓዊ መፂኡ በሊዕዎም። ክዳኖም ጥራይ ብፍሉ ተሪፉ። እቲ ሰብ የለን፣ ሕምሽሽ ኢሉ። ከምዚ እዩ ነይሩ። ኣምላኽ ዝባላዕ ሓዊ እዩ። ከምዚ ንርኣዮ። የሱስ ጎይታ መጺኡ ኣብዚ ብፍቕሪ፣ ብጸጋ፣ ብምሕረት ንዓና የቀባጥረና እዩ ዘሎ። ጸጋ እዩ ተለቒቑና ዘሎ። ናይ ብሉይ ኪዳን መቕዘፍቲ እዩ። ኣገልገልቲ እኳ እዮም እዚኦም። ዕጣን ዘይኮነ ሓዊ ኣቕሪብኩም ተባሂሉ እኳ እዩ ናይ እግዚኣብሔር መቕዘፍቲ ኣትይዎ። ዑዛ ነቲ ታቦት ተንኪፍካ ተባሂሉ ተቐዚፉ። ስለዚ ከምዚ ነይሩ ናይ ብሉይ ኪዳን ህይወት። ስለዚ እቲ ናይ ብሉይ ኪዳን ህይወት እንታይ ይበሃል? እቲ ጸጋ እውን ዝነበረ ናይ ብሉይ ኪዳን ጸጋ እንድዩ። ኣብኡ እቲ ካህን ክኣቱ ከሎ እንዳፈርሐ እንዳንቀጥቀጠ እዩ ዝኣቱ። ሕጂ ግን ንሕና ግን ኣብ ከምኡ ኣይኮናን ዘለና። ሕጂ ግን ንሕና ግን ኣብ ዝፋን ጸጋ የሱስ ናብቲ ቅዱሰ ቅዱሳን ኣትዩ፣ ኣብኡ ድማ እንታይ ገይሩ? መስዋእቲ ኣቕሪቡ። ንሕና ሕጂ ንኣቱ ንወፅን ኣለና። ኣብቲ ቤት መቕደስ ናይ ጸጋ፣ ኣብቲ ናይ እግዚኣብሔር ዝፋን ጸጋ፣ ኣብቲ ኣብ ቅድሚ ኣምላኽ ንቐርብ ኣለና ማለት እዩ። ስለዚ ዝፋን ጸጋ ማለት ኣብ ቅድሚ እግዚኣብሔር ኣብ ህልውና ኣምላኽ ምቕራብ ማለት እዩ። ኣብ ህልውና ኣምላኽ ንቐርበሉ ሕጂ ብጸሎት ኢና ንቐርብ። ናይ ጸሎት ሰባት ክንከውን ኣለና፣ ክንጽሊ ኣለና። ኩሉ ሻዕ ኣብ ጸሎት ስፍራ እንድሕር ዘይትርከብ ኮንካ፣ እንተ ደኣ ዘይትጽሊ ኮንካ፣ እቲ ጸጋ ኣባኻ ዘሎ ክወጽእ ይክእል እዩ። ካልኣይ፣ ፈተና ምስ መጸ፣ መከራ ምስ መጸ፣ ክትጻወሮ ኣይትኽእልን ኢኻ። ጸጋ ኣምላኽ እዩ ዝድግፈካ። ምኽንያቱ ካብ ጎይታ ጸጋ ተቐበል። ንኣብነት ንበሎ፣ 3 ዓመት ዝጸለኹሞ ጸሎት ዘይተመለሰልኩም ክኸውን ይኽእል እዩ። ግን እግዚኣብሔር ንሓደ ነገር የጽንሖ። እንታይ ከም ዝመጽእ ስለ ዝፈልጥ፣ ነቲ ሓደ ዘመን ዝመጽእ ዘሎ ንዑ እንታይ ይገብር? እቲ ናይ 3 ዓመት ጸለኻዮ ጸሎት ኣብ ዓወት ክትመላለስ ከለኻ ትሪኦ። ስለዚ እንታይ ኢሉ? ንንብዓተይ ኣብ ጭልፋኻ ኣከብካዮ ኢሉ። እግዚኣብሔር ጸሎት ይእክብ እዩ። ሽዑ ንሽዑ ዘይምልሶ ጸሎት ኣሎ። ደንጉዩ ዝምልሶ ኣሎ። ድሕሪ ዓመት ዝምልሶ ኣሎ። ግን ኩሉ ግዜ ኣብ ዝፋን ጸጋ ንቕረብ። ምኽንያቱ ኣብ ሉቃስ 18 ኸዓ ከይቀበጹ ክጽልዩ ከም ዘለዎም እንታይ ገበሮም ኢሉ? ተዛረቦም። ድሕሪ እንታይ ኢሉ? ኣምላኽ እዚ ሕሱም ፈራዳይ ፍትሒ ካብ ኣምላኽ ንደቁ ነቶም ለይትን መዓልቲ ዝልምኖ ቀልጢፉ ፍትሒ የውፅኣሎም ኢሉ። ፍትሒ ዘውፅእ ኣምላኽ እዩ። ወላ ሓደ ነገር ጸሊኻ፣ ዋላ ጸሊ፣ ኩለን ጸሎትካ እኩባት እየን ዘለዋ። ሓደ መዓልቲ መልሲ ኣለዋ። ሽዑ ንሽዑ ዝምልሶ ጸሎት ኣሎ። እግዚኣብሔር ድሕሪ ዓመት ደንጉዩ ዝምልሶ ጸሎት ኣሎ። እዚ ዝፋን ጸጋ ዝበሃል ግን ናይ እግዚኣብሔር ህልውና ዘለዎ ቦታ እዩ። ናይ እግዚኣብሔር ህልውና ኣብቲ ብሉይ ኪዳን ድሕር ዘይተጠንቂቕካ ይቐዝፍ እዩ ነይሩ። ናይ እግዚኣብሔር ህልውና ሕጂ ግን ይባርክ። ኣሜን። ናብ ዝፋን ጸጋ እንድሕር ቀሪብና ንባረኽ ኢና። ናብ ዝፋን ጸጋ እንድሕር ቀሪብና መንፈስ ቅዱስ ንምላእ ኢና። ኣሜን። ስለዚ ዝፋን ጸጋ ህልውና እግዚኣብሔር እዩ። ስለዚ ህልውና እግዚኣብሔር ከዓ ኣብ ናይ ጸሎት ስፍራና እዩ። ኣብ ናይ ጸሎት ስፍራና መንፈስ ቅዱስ ትምላእ ኢኻ። ኣብኡ ኢኻ መንፈስ ቅዱስ ትምላእ። እንዳኸድካ ከለኻ ኣይኮንካን ትምላእ። እንዳጸለኻ ከለኻ ኢኻ። መብዛሕትኦም ሃዋርያ እንዳጸለዩ ከለዉ መንፈስ ቅዱስ ተመሊኦም። ኣስታት 120 ዝኣክል ተኣኪቦም እንዳጸለዩ ከለዉ እዩ ዝብል። ህቦብላ ንፋስ ድንገት መጺኡ መንፈስ ቅዱስ መልኦም። እንዳጸለኻ ከለኻ መንፈስ ቅዱስ ትምላእ። እንዳጸለኻ ከለኻ ህልውነት እግዚኣብሔር ዝመጽእ። ስለዚ ኩሉ ግዜ ናይ ጸሎት ሰባት ክንከውን ኣለና። ናብ ዝፋን ጸጋ እንድሕር ቀሪብና ንሕጂ ዘይኮና ንጽሊ ዘለና፣ ነቲ ዝመጽእ ዘሎ መከራ ከይተርፈ ትጽሊ ኢኻ። ነቲ ዝመጽእ ዘሎ ነገራት ሰጉሮ ኢኻ። ስለዚ ብሩኻት ኣሕዋተይ፣ ጎይታ ይባርኩም። ሓፍ ንበል በቃ። ወዲኤ ኣለኹ። እሽተይ ክንጸሊ ኢና። ሃሌሉያ። ሃሌሉያ። እስከ በጌታ በኢየሱስ ክርስቶስ በዚ ቃል ዝተምሃርናዮ እንዳኣወጅና ክንጽሊ ኢና። በጌታ ኢየሱስ ክርስቶስ። ሃሌሉያ። ኣነ ግና እስከ በሉ በኢየሱስ ክርስቶስ ኣብ ጸጋ ኣምላኽ ወከል። ኣነ ግና ኣብ ቤት እግዚኣብሔር ከም ልምዕቲ ኣውሊዕ ኣብ ጸጋ ኣምላኽ ወከል። ኣባይ ጸጋ ኣሎ።